ኢየሱስ ክርስቶስ ጎይታዩ እግዚአብሔር ይመስገን ሃሌሉያ ቅዱስ አምላክና አባና መስግነካል ለህዋቴ ኢየሱስ ክርስቶስ ጎይታዩ ኢየሱስ ክርስቶስ ጎይታዩ እስከ አሜን ንበል አዊልና ኢየሱስ ክርስቶስ ጎይታዩ አምላክና ሰናይ ህዋቴ እግዚአብሔር ይመስገን መጽሐፍ ቅዱስ እንታይብል ክልተ ወይ ሰለስተ እንታይብል በስሙ ምስንእከብ ብንንምኖ ዘበለ ኩሉ ምስን ሰማማ እግዚአብሔር አበ ያለው አማ አኸልናሎ እግዚአብሔር ይመስገን አምላክና ናይ ቁጽሪ ጉዳይ የብሉን እግዚአብሔር ይመስገን already ኢየሱስ አብዝሎ ሕጅ ህዋቴ ኢየሱስ አማ አኸሎም ከም ዘሎ ሰባት ክነምለኺና በሐቅ ይዝብለኩም እግዚአብሔር ይመስገን በቃ ተጠቂምና ክንከይድ እዛ ምሸት እዚ አስኒ እዛ ሰዓት እዚ አብዝ ምህላውናስ ካፍት ድጸንሐናዮ ሰዓት ሲ ለውጢ ከተምጽእ ህዋቴ እግዚአብሔር ይመስገን ፍጹም አእምሮና ሐሳብና ሕጅ ኩሉ በቃ كنعطينا እግዚአብሔር ይመስገን ሕጅ በመንፈስ ኮኔክት ንሆነሉ ሰዓት እግዚአብሔር ይመስገን ብዙ ህዝቢ አብዝነበረው ኮህዋቴ ሓንቲ ሰብ ጥራህ ካብ ጸገማ ተናጊፋ ሓንቲ ሰብ ጥራህ ማዓት ህዝቢ ንክርስቶስ አብዝ ደፋፋ አሉ ዝነበረ ሰዓት ሓንቲ ክትንክፎ እሞ ከሐዌ እዝበለት በእምነት ዝመጸሰብ ንሳንታ ጌራ ንሳ ፈውሳ ተቀቢላ ከይዳ ንሳ በረከታ ተቀቢላ ከይዳ ህዋቴ ሕጅ ኸአኒ አብ ኩሉ ኩነታት ክራውድድ ክኸውን ይኽእል ሰብ ዘየለኹ ኸውን ይኽእል ኢየሱስ ግን ከም ዘሎ ሰባት ህዋቴ እዛ ምሸት እዚ አበቃ መጽኤለኹ ኃይል ተቀቢላ ከይዳለኒ መጽኤለኹ ተጸናንዐ ከይዳለኒ መጽኤለኹ በርትዕ ከይዳለኒ ክንብሊና እግዚአብሔር ይመስገን በስም አምላክ ደው ክንብሊና እግዚአብሔር ይመስገን ተንሲና ሃሌሉያ ኢየሱስ አብዙ ጉባኤ ከም ዘሎ እንደ ሐሰብና አምላክ ክነምልኺና እግዚአብሔር ይመስገን ሃሌሉያ እዛ ሰዓት እዚ አብርኽት ሰዓት ያ እግዚአብሔር ይመስገን ኢየሱስ ዝርከበሉ ጉባኤ እግዚአብሔር ይመስገን ኢየሱስ በመንፈሱ አማእኸልናሎ ኢየሱስ በመንፈሱ አማእኸልናሎ ሕጅውን ከጸናና አሎ አብዚ ኢየሱስ ክርስቶስ ጎይታ ከም ቃሉ አሎ ኢየሱስ ጎይታ የህዋቴን ካሬጅ ገብረኩም እግዚአብሔር ይመስገን كسازا ساعات زي أتصنعكم وكناتات قديفكم حجنا እግዚአብሔር ይመስገን بمنفس كتكونوا أملاخ مسجن هاليلويا منفس قدوس أما أخلنا لها نسخة قويتا منفس قدوس ساعتك أخبيرك قبائك أخبيرك هاليلويا نتصنع كتقبر فوسي كتقبر أما أخلنا لها أمنك لخو قويتين أملاخين قال እግዚአብሔር እንታይሉስኒ ኢራብ ናብ አይን ማያት ከም ትናፍቅ ከሙኻ ነፍሰይ ናባኻ ወአምላኽ ትናፍቅ አላ ነፍሰይና አምላኽ ነቲ ህያው አምላኽ ትጸማ አላ ማአስኮን ክትመጽእ ኣብ ቅድሚ ገጽ አምላኸይሲ ክቀውም ኩሉ ጊዜ አምላካ አበይ ያሎ ይብሉኒ ኩሉ ለይትን መዓልትን ንብአተይ ተቀለብኩ ሃሌሉያ أنا مس بزوحات مستم بدمسي عللتان مسجانان بعل زبع لحزبي كخيد نبيت أملاخي مرهم كم زنبر كنا ذكركم هاليلويا نفسي أبوشت أي فسست هاليلويا أملاكا أبي الله زبل كنتات كهلوي خليو أملاخنا جن أب سمايات الله زدليو دما يجبر زابهري مسجن حجنا أو نفسي أملاخي نفسي تتسمع أكالله نبلينا نمنفس قدوس حجي عرس رسني بمنفسك تزاربني نوشتي أبرت إذا ساعات زياء أي تحلفني نسخة تزاربني كم تزنبركوا كمو كملس أي تحدقني منفس قدوس بملآت تقوص أسأرني هاليلويا اللي يالله እግዚአብሔር أبا بملآت أبا كتجزء نسخة أب حواتي أب هيواتهم كتجزء እግዚአብሔር حج እግዚአብሔር أملاخي عرفتي متصننا حيلي كخون تصلي الله እግዚአብሔር أبو كم قالك الله እግዚአብሔር نسخة ما أخلنا كم قالك أما أخلنا الله قويتا منفس قدوس هاليلويا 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 تفلت أنديخا نوشتهي كل تنببا أصابي كان خمسي عقب بزي منفسكا كل جيزي تماتي يسوسي إيقا تفلت أنديخا نلبي كل تنببا
حسابي كالكم زي عقب بزي منفسك كل جزيت ماتي يسوسي إخا تفلت عندي خاس كنبلو تفلت عندي خا ننبي كنو تنببو حسابي كان كم زي عقب بزي منفسك كل جزيت ماتي يسوسي إخا هاليلويا اسكتفلتو يخان اللبين بلو منفس قدوس عم أخلنا له حواتي كونكت نقبر مز منفس زي እግዚአብሔር ይመስገን هاليلويا اسكن له نبلو حواتي الله منفس قدوس بالسم مسايم لخداو عليلو منفس قدوس برقص كم قالوا أما أكلنا الله زبلسا هلونا منفس قدوس زأمن سب እግዚአብሔር ይመስገን سب يتألميو سب ويزر يعقتو سب بقى ما عاد نجر حواتي قويتاجن نقالو عليه كابز حلف سماين مدرن كحلف يقلل زبل نقالو حلف اسمو زكبر منفس أبزو قبا يزلو أنا أمنا له نحلف اسمو نقالو زكبر منفس أبزو قبا يزلو هاليلويا اتدي تزاربو قال نسو كابز حلف سماين مدرن كحلف يقلل زعمن السب مسايم لخداو عليلو منفس قدوس أبزو قبا يزلو كم قالو أبزلو زبل السب هاليلويا واو شابا بابا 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 سانتوني على بهديا بوسيابا هاليلويا نايكزام هير منفس اي تدرتني غابن السخا እግዚአብሔር بخونتات بوحدات بمبعبت مبزح እግዚአብሔር املاغي مدحن زكالة كعبة املاخ بزهنا اي كتسكا እግዚአብሔር ابو حدا ناخا تتصمن تلو مصيخا تعي املاخي خاويتا እግዚአብሔር لب حواتينا عخاز تدالو كون تصلي الله بساعة زي منفسهم مساخا كونكت كون تصلي الله እግዚአብሔር አባ بمنفس مصاخ كون تصلي الله بساعة زي هاليلويا تفلت انديخا ننبي كله تنببو حسابي كان كم زي عقب بزي منفسك كل جزيت ماتي يسوسي إخا تفلت انديخا نوشتي ترد علي حسابي كان كم زي عقب بزي منفسك كل جزيت ماتي يسوسي إخا هبز فتك كابن سناتي نعخدي لبين أنا زدلي نعخا وشني حارتو منفس كان زال عالم تمكتي إخا تفلت انديخا ننبي ترد علي حسابي كان كم زي عقب بزي منفسك كل جزيت ماتي يسوسي تفلتو بلو تفلتو انديخا نوشتي ترد علي عصابي كان كم زي عقب بزي منفسك كل جزيت غادي يسوسي كله كنتيو ناي كنتو ددر نفاس مخار مقايو أنا زفلت ناخا لبي هارتو منفس كان زل عالم برجعي إخا انكا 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 عامتاتي انكا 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 زمان
تتأكد أسنب مملا أيتملي أبتت تسحيسي عدش نجار الله انك عمتاتي انك بلو انك زمني كبر اللي ينبان بعيدس يبلكا هوتي كله وسدو نعخا كبر اللي ينبان بعيدس يبلكا هوتي كله وسدو نعخا تنز ترفع هيدت عمتاتي زينا خام خباري انتايو دليتي انتايو مفتاري انتايو منباري ايكون اندوكالي نزي اكوي بكا تدفكر نفسي تزفكر نفسي ايكون اندوكالي نزي اكوي بكا تزفكر نفسي كبر اللي يمر بعيدس يبلكا هوتي كله وسدو نعخا يسوس نسخا كبر عملاخي منفس قدس كبر قويتين عملاخي نكتكبري قباكاي نسخا با أبزو قبائي زي كتنقسي قباكا إكزامير أبو سلام مزمور عين زمرن أملاخيناتي لماد كوينونا أيكونا نقويتين أملاخين كابي كمز تلعلنا فلتنا نملخك كالنا هيواتنا كابي ناي معات كمزوت أخايا تردينا نملخك كالنا إكزامير أبو لماد كوينونا أيكونا نملخي إكزامير نسخاقن سلاز قباكا أبو سلاز قباكا قويتا منفس قدوس أبليلي نفسو كف كتملخ سلاز قباكا باناتي هاليلويا اوشي بهادونا ما سانتو ديانا مهد كسكس نافت زن لخايو جفف ساقيري زفركا كتنكيو كسكس نافت زن لخايو جفف ساقيري زفركا كتنكيو أبوندي زلو تناتي حيني أبوندي زلو تناتي فوس مستنكفكوها توتي يالوني كمز حوخو يفلتن أبوندي زلو تناتي فوسي زلو تناتي حيني مستنكفكوها توتي يالوني كمز حوخو يفلتني عيل الله أبسمكا عيل الله بلو عيل الله أبسمكا عيل الله هجي عيل منفس قدس هجي برتع منفس قدس هجي متسننا منفس قدس هاليلويا يا أمر سبات زكير لب سبات زكير أمنا إكزابير كبر سملالف أمنا إكزابير حساب زأتونا إكزابير منفس أمنا إكزابير بوتا زأتو كاب سقاوتينا منفس زأتونا إكزابير كبر عجي هاليلويا واو يا إكزابير منفس رابا هدو إيبا أسانتو بهدي على باشيابو رابا هدي على بدل ياسي على بهدو نمدنا ما
መንፈስ ካብዝ ኩነታት ዘውፅና እግዚአብሔር መንፈስ ኣብዚ ጀነሬሽን እዚ ይጽልይ ኣለኹ ኣብዚ ህብረት እዚ ይጽልይ ኣለኹ በኢየሱስ ክርስቶስ ስም ኣባ ወዳትን ኣባ ዋልድን ኃይሊ ይምጻ በኢየሱስ ስም ኃይሊና እግዚአብሔር ይኹን በኢየሱስ ክርስቶስ ስም ኣብዚ ህብረት እዚ እግዚአብሔር ኣቦ ምንቅቃ ናይ መንፈስካ ይምጻ እግዚአብሔር ኣባ ኣወዳትን ኣዋልድን እግዚአብሔር ኣባ ብፍሉይ ኃይሊ ይገለጹ እግዚአብሔር ኣባ ብፍሉይ ክብሪ ይገለጹ እግዚአብሔር ኣባ ንዓኻ ብምፍላጥ ይገለጹ እግዚአብሔር ኣባ ብጸጋ ይገለጹ እግዚአብሔር ኣባ ብቅብኣት ይገለጹ እግዚአብሔር ኣባ በኢየሱስ ክርስቶስ ስም ይጽልይ ኣለኹ ሻባስ ተባህያ ማሳያና ማሃዶ ሳዲያና ማሸክራ ዳላባዳና ማያሳና ልፍት ዝገብርና እግዚአብሔር መንፈስ አበረክት ዘመላለስና እግዚአብሔር መንፈስ አምና እግዚአብሔር ሐሳብ ዘእቱና እግዚአብሔር መንፈስ ሃሌሉያ ነዚህ ህብረት ዝጸለኹሉ ነዚህ ህብረት ዝጸለኹሉ ኣብዝን ዘለው ኣወዳትና ዋልድን ጸለኹ በኢየሱስ ክርስቶስ ኃይሊ ዝህብና እግዚአብሔር አይ ውዒ አይ ዝሑል አይ ትኩል ተባሂሉ እግዚአብሔር ብናትካ ቃል ውዕያት ብናትካ ክብሪ ውዕያት ብናትካ ጸጋ ውዕያት ብናትካ ሐሳብ ውዕያት ሻባሶ ናይ እግዚአብሔር መንፈስ ንመዝሙር ኣይዝምርኔ ንፕሮግራም ኣይዝምርኔ ኣነ ጎይታ ክብርኻ ክንደልየ ይዝምር ኣለኹ እግዚአብሔር ኣባ ለውጢ ዝገብርና እግዚአብሔር መንፈስ ነዚ ህብረት እዚ ኃይሊ ይኩነሉ ነዚ ህብረት እዚ ናይ መንፈስ ቅዱስ ኃይሊ ይኩነሉ ነዚ ህብረት እዚ ጸጋ ኣምላኽ ይብዝሓሉ ነዚ ህብረት እዚ እግዚአብሔር ኣምላኸ ካብ ተራነት ኣውፅኡ እግዚአብሔር ኣቦ ሻባሶን ኮንዶሎወዲያና ማስያና ማሃሾ ያ ኣምላኸ እግዚአብሔር ኣባ መንፈስካ እግዚአብሔር ልፍትሃብ ይክበሮም ኣምላኸ እግዚአብሔር ኣወዳትካን ኣዋልድካን ቅባ ኣምላኸ እግዚአብሔር ኣወዳትካን ኣዋልድካን ቅባ እግዚአብሔር ኣባ ሓድሽ ቅብኣት ሓድሽ ዘይቲ ኣምላኸ እግዚአብሔር ኣብ ቤቶም ንዘለዉ ሕጂ እግዚአብሔር ኣባ ጽልይ ኣለኹ ሓድሽ ቅብኣት ሓድሽ ቅብኣት ሓድሽ ቅብኣት ንዳዊት ባርያ ረኺበዮ ብሓድሽ ነቢይ ለኸዮ ከም ተጻሕፈ እግዚአብሔር ኣባየ ዋው ኣረ ጽልይ ኣለኹ ኣነ በኢየሱስ ክርስቶስ ስም ናይ እግዚአብሔር መንፈስ ኃይልሎ ኣብ ስምካ ያይ ዝልውጥ ኃይልወ ከም ካልእ ሰብ ዝገብር ኃይልወ ኣምናትካ ምልኣት ዘመላልስ ኃይልወ ዋው ሼባ ሶንቶም ባንያና ማሃዱ ሳይ ኃይልሎ ኣብ ስምካ ኃይልሎ ሃሌሉያ ኃይልሎ ኣብ ስምካ ኃይልሎ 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 ኣብ ስምካ ኃይልሎ ክብርሎወ ክብርሎ ኣብ ስምካ ክብርሎ ሻባባባባያ ክብርሎ ኣብ ስምካ ክብርሎ ክብርሎ በሎ ክብርሎ ናይ እግዚአብሔር ክብሪ ኣብ ወዳትን ኣብ ዋልድን እግዚአብሔር ሕጂ ኣብ ቤቶም ዘለው ሕጂ ኣብ ድኻም ዘለው ሕጂ ኣብ ዝተፈላለየ ኩነታት ዘለው ናይ እግዚአብሔር ኃይሊ ናይ እግዚአብሔር ክብሪ ክብርሎ በሉ ጉባኤኹም ወኪልኩም ሃሌሉያ ክብርሎ ክብርሎ በሉ ክብርሎ ካብ ካልእ ሰብ ዝገብር ክብሪ ሃሌሉያ ክብርሎ ካልእ ሰብ ዝገብር ክብሪ ክብርሎወ ክብርሎ ክብርሎ በሉ ክብርሎ ናይ እግዚአብሔር ክብሪ ነዚ ህብረት እዚ ሒዘ ጽልይ ኣለኹ እግዚአብሔር ኣብ ሓድሽ ዳይሜንሽን ኣብ ሓድሽ ክብሪ እግዚአብሔር ኣባ ኣብ ሓድሽ ምንምማድ ኣምላኸ እግዚአብሔር ክብርሎ በሉ ክብርሎ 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 ክብሪ ክብርሎ ሳታባባባባያሶ ክብርሎ ኣምላኸ እግዚአብሔር ይቀየሩ ኣወዳትን ኣዋልድን ይቀየሩ እግዚአብሔር ኣባ ብመንፈስ ምሟቅ ይኹን በኢየሱስም ክብርሎ ሳባባባባባያሶ ክብርሎ ናይ እግዚአብሔር ክብሪ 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 ክብርሎ ኃይልሎ ኃይልሎ ኣብ ስምካ መንፈስ ቅዱስ ኣነ ጸማኹ ኻነ ዝወለዶ እግዚአብሔር ኣባ ኣነ ጸማኹ ኻነ ዝወለዶ መንፈስ ቅዱስ ሃሌሉያ
صوي دينندي سمكا صوي أو سمكا صوي يي سمكا صوي سمكا وسمكا صوي دينندي سمكا صوي سمينندي أو سمكا صوي دينندي سمكا صوي ኢየሱስ ጎይታይ መንፈስ ቅዱስ አሉ ሐዋቴ ናትና ኩነታት ዘይድርቶ መንፈስ ቅዱስ ሃሌሉያ ከም ቃሉ አማخلنا ሎ እግዚአብሔር ይመስገን ሰይ ዕላማ አለው እግዚአብሔር አብ ህይወትና አሜን እግዚአብሔር ዕላማ አለው አው ህይወቴ እስከበል ምሳይሰብ እግዚአብሔር አብ ህይወቴ ዕላማ አለው ወስከንበል እግዚአብሔር አብ ህይወቴ ዕላማ አለው ሃሌሉያ ዕላማት ኻኒ ከይተፈጸመ አይተርፍን እግዚአብሔር ይመስገን ናይ እግዚአብሔር ዕላማ ክፍጸም በግድ እግዚአብሔር ይመስገን ህዋቴ ናይ እግዚአብሔር ዕላማ አብ ህይወትኩም አነ ነዚ ህብረት እዚ ለው ጸሎት አለን እግዚአብሔር ይመስገን አነ ነዚ ህብረት እዚ ቃል አለን እግዚአብሔር ይመስገን አብ ሰማያትኩም አብ ዚ ህብረት እዚ ናይ እግዚአብሔር ቃል ክውጀ እግዚአብሔር ይመስገን እቲ ዝበቁል ቃል እግዚአብሔር ይመስገን እቲ 33 ሚት ዝፈሪ ናይ እግዚአብሔር ቃል ሃሌሉያ يحواتي ما خاننت كهلو يخليو نخرستوس اندا صعبكا بزح حتو كهلو كاي كهليو زي تملس نجر كهلو كاي كهليو بزح كوكون اللي تتصبي نجر كهلو كيلي زابيري مسكن املاح جنا زابيري مسكن طرح نسخه ابوتا خصنا عنبر طرح نسخه ابناتو بوتا تصنا عنبري اسو اتي نسخه كترخبو زغباكا وي كهلوكا زغبو نجر ايترفني زابيري مسكن ايترفنيو ما خاننت زي مهلاو بادونت لومي منفس قدوس لبتات قد كبلي እግዚአብሔር ይመስገን በቃሉ ልብታት قد كبلي እግዚአብሔር ይመስገን መኻንነተይ አይሪኢኔ እስከበለ ዝጉባኤ ባዶነተይ አይሪኢኔ ዘይ በመህላወይ አይሪኢኔ ሃሌሉያ ኢየሱስ ግን ይርኢ በል እግዚአብሔር ይመስገን ሃሌሉያ ዘካርያስ ዝባል ሰብ አይኔሩ ህዋቴ ሰቤቱ ዘአረገት ንሱ ዘአረገ ግናኸ እጣን ከም እጣን ዘየቋረጸ እግዚአብሔር ይመስገን አቤት አምላክ ከምዝ ንስኻትኩም ሰዓታትኩም አኽቢርኩም ዝመጻኹም እግዚአብሔር ይመስገን ሰዓቱ ሐልዩ አቤቱ ብዙሕ ደረቅ ነገር ከሎ ብዙሕ መኻንነት ከሎ ብዙሕ ጎደሎ ከሎ ንሱ ግና ንእግዚአብሔር እጣን ያጥነሩ እግዚአብሔር ይመስገን ሾ ሃደ ማልቲ በወገን የማኑ መልአክ እግዚአብሔር መጪው ካብ እግዚአብሔር መልእክት ይዙ መጪው ሃሌሉያ አፍት ከባቢ ብዙሕ ዝተወልዱ ቆልዑት ነይሮም እግዚአብሔር ይመስገን ብዙሕ ገሊኦም 10 ነይሮም ገሊኦም 5 ነይሮም ሃሌሉያ ከም ዮሐንስ ግን አይነበረን ሻባ ጃላባ ዳላባ ያሶ አነ ጽሊ ያለሁ ነዝ ወለዶዚ አነ ነዝ ህብረት እዚ ጸሎት አለን እግዚአብሔር ይመስገን ሃሌሉያ እንታይ ብል ኣብ ሉቃስ መስሉኩም ምዕራፍ 1 ካብ 13 ከም በልኩም እግዚአብሔር ይመስገን ሃሌሉያ እቲ መልአክ ድማ በሎ ዘካርያስ ጸሎትካ ተሰሚዕካ ይሞ አይትፍራህ ኢየሱስ ጎይታይ ሰቤት ኻይል ሰቤት ወድቅ ተወልደልካያ ስሙውን ዮሐንስ ክትሰሚዕኻ ና ንሱ ኢልዎ ተራይ ከውንኒ ካባኻ ተቀበል ካብ እግዚአብሔር ተቀበሎ ተራይ ከውንኒ ካብ እግዚአብሔር ተቀበሎ ቁጥሩ ኮይኑ አይሐልፍን እግዚአብሔር ይመስገን ሃሌሉያ ንስኻ ጥራሃሉ ንስኻ ጥራህ አፍት እግዚአብሔር ዝደለካ ቦታ ሃሉ እግዚአብሔር ይመስገን ሃሌሉያ ንሱ ሓጎስን ተድላን ክኾን ይፈልካይ ብልደቱ ኸኣ ብዙሓት ክሕጎሱ እዮም ኣብ ቅድሚ እግዚአብሔር ኣቢ ክኸውን እሞ ወይንን ዘስክር መስተካ ከቱ ኣይክሰትን እዩ ግና ኣብ ከርሲ ገና ኣብ ከርሲ ኣዲኡ ከሎ መንፈስ ቅዱስ ክመልኦ እዩ ንብዙሓት ካብ ደቂ እስራኤልን ናብ እግዚአብሔር አምላኾም ክመልሶ እዩ ንሱ ብቁ ህዝቢ ንእግዚአብሔር ከዳሉ እዩ ልቢ አቦታት ናብ ውሉድ ንዘይ እዙዛት ድማ ናብ ጥበብ ጻድቃን ክመልስ
منفسي بمنفس إلياسن بحيلون قدميو كخيد لنا እግዚአብሔር ቃል እግዚአብሔር ይመስገን እዚ ወለዶዚ እዚ ህብረት እዚ እግዚአብሔር ይመስገን ልቢ አባታት ናቡሉድ ዝመልስ ሃሌሉያ ልብ ዘይ እዘዙ ናም እዛዝ ዝመልስ ሃሌሉያ በመንፈስ ሃሌሉያ ኤልያስ ብና እግዚአብሔር ቅባት ዝቀነስ እግዚአብሔር ይመስገን ብዙሃት ዘበላሸው ብዙሃት ደፍረስው እዚ ወለዶ ግን እዚ ህብረት እዚ ግን እግዚአብሔር በኃይል ከውጾ ይጽልያለሁ በጸጋ ከውጾ ይጽልያለሁ እግዚአብሔር አባ ወዳት ካን አባ ዋልድ ካን አምላክ እግዚአብሔር አባ ልብ አባታት ናቡሉድ ዝመልስ ልብ ሉሉድ ናበቦታት ዝመልስ ንዘይ እዙዛት ናብ ጥበብ ናብ ጻድቃን ዝመልስ እግዚአብሔር አባ ጸጋኻ ኣብዚ ህብረት እዚ ክንቃቅ ጽልያለሁ ጎይታ አባዬ ነገርና ዶንጊዮ ሚሎም እግዚአብሔር አባ አነ ክርስቲያን ምዃነይ ናአኻ ምግልጋለይ አቤትካ ምዃነይ እንታይ እዩ ዝብሉ እግዚአብሔር ሎሚ ጎይታ አባ በቃልካ እግዚአብሔር መልስ ክትኮነ ምጽልያለሁ እዚ ቃል እዚ እግዚአብሔር ልብታት ገጥ ከብል ጽልያለሁ ሃፍተይ ትጽልይ ዶለኺ ጸሎትኪ ተሰሚዑ ዝብል መልአኽ አሎ እግዚአብሔር ጸሎትካ ተሰሚዑ ንኽንደይ ዓመት ድተጸለየ ንኽንደይ ወርሒ ድተጸለየ እንድዒ ግን ጸሎትካ ተሰሚዕልካ ዝብል መልአኽ ግን አሎ እግዚአብሔር መልሲ ካባኻ ካብ እግዚአብሔር ናባኻ ክመጽ ይሕዋቴ ሓጎስን ተድላን ክኾን ኢልዎም እግዚአብሔር ይመስገን ንብዙሃት ናብ እግዚአብሔር ዝመልስ ዮሐንስ ሎሚ ዝደንገየካ ነገር ከምኡ ንብዙሃት ንበረኸት ክትከውን ንብዙሃት ንምጽንና ክትከውን ንብዙሃት ናብ እግዚአብሔር መምላሲ መንገድ ከገብረካ እግዚአብሔር ሃሌሉያ ሃሌሉያ ምዝቃል ዝድሰማማ አሎ ሕዋቴ ኣብ ቃል አምላክ ክትጸነ እስከንበል ምዕጣነይ ሃይሐድግነ እስከንበል ሕዋቴ እስከንበል ምዕጣነይ ሃይሐድግነ ማግልጋላይ ሃይሐድግነ ነገራት ይዶንጉይ ብዘይ ገድስ ሃሌሉያ ጸሎት ዝሰማዕ አምላክ አለኒ እስከበል ሐደሰብ ጸሎት ዝሰማዕ አምላክ አለኒ ሃሌሉያ እግዚአብሔር ኣብ ህይወትኩም ዕላማ አለው ኣሕዋቴ ስቂልኩም ኣይኮንኩም ኣብዚ ተኣኪብኩም ስቂልኩም ኣይኮንኩም ኣብዚ ተኣኪብኩም እግዚአብሔር ዕላማ አለው ኣብ ህይወትኩም እቲ ዕላማኻ ክፍጸም እግዚአብሔር ይመስገን ስለ መዝሙር ኣይኮንኩም ድዝምሩ ኣሕዋቴ ናብዚ ህብረት እዚ እዛ አገልግሎት እዚ ምስተዋሃበ ጎይታ ኣብ ልበይ ዘምጻለይ ቃልን መዝሙርን የዝነግረኩም ዘለኹ ኣሕዋቴ ነዚ መዝሙር እዚ ከም መዝሙር ከይትከዱ እግዚአብሔር ይመስገን አምላክ ኣብ ህይወተይ ዕላማ አለው እንዳበልኩም ክትከዱ ብናይ እግዚአብሔር ምሕረት ይሓተኩም እግዚአብሔር ይመስገን ከምኡና በልና ክንዝምር ኢና እግዚአብሔር ይመስገን ሃሌሉያ አሳቡ አብላይ አብከንቴ ሰናዩ ክፉ ከይረኽበኒ ተጠንቄ ቁለዩ ኪነው ምርድአይ ነርዎ ዕላማ ቅዱስ ጻውዒት ነብሰይታ ዶኪና ሃሌሉያ ዕላማ አለው ክንብልና ሕዋቴ እግዚአብሔር ዕላማ ከም ዘለዎ አባኹም እስከ ዒድ ክሪ ኢዳሎ ደም ዝገዛ ብላዕሊ ዝለዓል እግዚአብሔር ይመስገን ሃሌሉያ አቲ ዕላማ ዘለው ክሰቢኽ ንስኺ እግዚአብሔር ይመስገን አታና እግዚአብሔር ዕላማ ብልዕሌ ካሎ ተራ ሰባይ ኮንካ ዘስቲ መስተት ሰቲ ናይዛ ዓለም ነገር ዘስክረካ ይኮንካ ንስኻ ዝተፈለኻ ንእግዚአብሔር መንግስትን ክህነትን ክትከውን ዝተፈለኻ ሰቢኻ ክብሪ እግዚአብሔር ኣብ ልዕሌኻ ዘሎ ሰቢኻ ትተሓዋወስ ሰባይ ኮንካ ንስኻ በኢየሱስ ሃሌሉያ ዋው ሰባ ሾባ ክረባዲና ማሳንቹ ደረባዲ ያለቦስያ ቅዱስ ዕላማ ከይፈጸም ብዘይ ምኽልካል ሓሳቡ ከም ጥንቲ ሰናዩ ክፉእ ከይረኽበኒ ተጠንቂቁለዩ ኪነው ምርድአይ ነይርዋ ዕላማ ንቅዱስ ጻውዒት ነብሰይታ ዶኪና ሓሳቡ ኣብ ልዕለይ ካብ ጥንቲ ሰናዩ ክፉእ ከይረኽበኒ ተጠንቂቁለዩ ኪነው ምርድአይ ነይርዎ ዕላማ
ቅዱስ ጻውዒት ነፍሰይተ ዶኪና ዕላማ ኣለዎ ዕላማ ኣለዎ ዕላማ ኣብ ህይወተይ ዕላማ ኣለዎ ዕላማ ኣለዎ ዕላማ ኣለዎ እግዚኣብሔር ካብ ድቕድቕ ጸልማት ዝመንጠለኒ ናብ ዘገርም ብርሃን ክብሪ ውፅኦኒ ኣባይ ኣብ ሒዝዎ ህሩይ ተክለ ወይኒ መዓዛ ዝህብ እዩ ዝፈሪ ቅዱስ ህዝብየ ህሩይ ወለዶ ንስምካ ክጸውር መሪስካንኮ ክሳዕ ወሰን ምድሪ ክኸውን ምስክር በዚ መዲብካኒ ምኽርኻ ክፍጽም ቅዱስ ህዝቢ ህሩይ ወለዶ ንስምካ ክጸውር መሪስካንኮ ክሳዕ ወሰን ምድሪ كون مسكر اسمتي فاني مخرخ قفلسم زيو حاغوساي زيو حاغوساي زيو حاغوساي مزمار ناخا زيو حاغوساي زيو حاغوساي زيو حاغوساي مزمار زيو بلسكا زيو حاغوساي زيو حاغوساي زيو مقلقل ناخا زيو حاغوساي زيو حاغوساي زيو حاغوساي زيو حاغوساي هاليلويا اتي كاتنتي زتمدبلي كندي بهبن حسابو أبلعلي بكريستوس يسوس قالت مستيرو أبايا بحزوا أبتي صدقو صدق حزبي صدق غزلوني بزيت حقوشكا صدقباني قبلي كم نايقو باي الكايو كم شيدن أمبسا هايلي هاديس كايو صادق حزبي صدق غزلوني بزيت حقوشكا صدقباني قرني كم نايقو باي الكايو كم شيدن أمبسا هايلي هاديس كايو زيو كبرتنا زيو كبرتاي زيو حاغوسناي زمار نعها زيو كبرتاي زيو كبرتاي زيو أبيت كام هلاوي كبرتاي سكبلوا مساها مهلاوي كبرتاي بلوا زيو كبرتاي زيو كبرتاي زيو كبرتاي مزمار نعها زيو كبرتاي زيو كبرتاي زيو كبرتاي هاليلويا مزمار نعها حسابو أبليلي بكريستوس يسوس قالت مستيرو أبايا ويزوا عبتي صدقو صادق حزبي صدق غزلوني بزيت حقوسكا سسكب كاني قرني كم نايقو باي الإلقاء
እዚዩ ክብረትናይ እዚዩ ክብረተይ እዚዩ ክብረትና መልእኽቲ ዝመዝሙር ዝብል ሰመናለሁ እዚዩ ክብረት አቤት ካምርካብናይ ክብረትና ንስምካ መጽዋዒ ክብረትና ኢየሱሰይ እዚዩ ክብረትናይ መዝማር ንዓኻ እስኪ ጨልም ድረስ አምልኮዬ በዙፋኑ ይድረስ ያለ መጠን ያለ ልክ አመሰግንሃለሁ አመሰግንሃለሁ እንደምን ብዬ እንዴትስ ብዬ እንደምን አመልክሃለሁ እንደምን አከብርሃለሁ በሚገባኝ ቋንቋ ላሞጋግስህ ከሚገባኝ በላይ አንተ ልዩ ነህ ከሚገባኝ ቋንቋ ላሞጋግስህ ከሚገባኝ በላይ አንተ ልዩ ነህ የኔ ጌታ የኔ ወዳጅ የኔ ንጉሥ የኔ ጌታ የኔ ጌታ የኔ ወዳጅ የኔ ንጉሥ የኔ ወዳጅ የኔ ጌታ የኔ ወዳጅ የኔ ንጉሥ የኔ አባት የኔ ጌታ የኔ የኔ አባት እንደምን ብዬ እንዴትስ ብዬ እንደምናምልክህ እንደምናምልክህ ያለ መጠን ያለ ልክ አመሰግንሃለሁ አመሰግንሃለሁ እንደምን ብዬ እንዴትስ ብዬ እንደምናመልክሃለሁ እንደምን አመልክሃለሁ ልካለኝ ልካለኝ ገደቤን አውቃለሁ አንተን ለማምለክን ገደቤን ጥሻለሁ ልካለኝ ልካለኝ ገደቤን አውቃለሁ አንተን ለማምለክን አሜን እስከ ዕልልታ እትዕልልታ ዝፈለጥ ህዝቢ ብፅዕ እዩ ሃሌሉያ ምስጋና ኣለኩም ኣሕዋቴ እስካ መስግንዎ ከፍቅደልኩም እግዚአብሔር መስገን ብቃላት ከናፍርኩም ነዚ ዓባ ኣምላኽ በጃኹም ነዚ ቅዱስ ኣምላኽ ነዚ ዝፀዋዕኩም ነዚ ብንእስነትኩም ኣቤቱ ዝፀዋዕኩም ነዚ ዝሓረየኩም ንክብሩ ክትኮኑ ንዑ ክተገልግሉ እግዚአብሔር ይመስገን ህሩይ ህዝቢ ዝገበረኩም ቅዱስ ህዝቢ ዝገበረኩም ንኣገልግሎቱ ዝፈለየኩም ኣቱም ኣሕዋቴ አገልግሎት አይኮነን ደሕጉሰና ስለ ዘመርና አይን ሕጎስኒና አጋንንቲ ስለ ተአዘዙና አይን ሕጎስኒና ሕዋቴ ነቢያት ስለ ዝኾና ሰበክቲ ስለ ዝኾና ዘመርቲ ስለ ዝኾና አይን ሕጎስኒና ሓጎስናሲ ስምና ኣብ መጽሓፍ ሕይወት ስለ ተጻሕፈ ግን ሕጎስ እግዚአብሔር ይመስገን ስመይ ኣብ መጽሓፍ ሕይወት ተመዝጊበ እሞ ሕጎስ እስከይበል ዝጉባኤ ሃሌሉያ ኣብ ናይ እግዚአብሔር አጀንዳ ተጻሕፍና ሕዝቢና ኣብ ናይ እግዚአብሔር መጽሓፍ ሽምካ ኣሎ ሕዋቴ هاليلويا اسكا عللتا لكم دي حواتي أبو تمسكن نحقوس هلنا بأخص لزترى أنا نحقوس أبا خص لستحسبنا نحقوس أبا خاك زابر أبا جندا خص لزلنا نحقوس أبا بقالك بمنفسك زابر سلدت أنا أخنا እግዚአብሔር አማኸና በኃይል ስለዘለኻ ንልብታት እግዚአብሔር ስለተዛረብ ዘለኻ ንስኻ ከም ቃልካ ስለዝኾንካ መስግነካለሁ ኩሉ በአኻና አኻ ባኻ እግዚአብሔር ካባና ዝንብሎ ወላ ሓደ የለንሞ ህጁን ክብር ዘበለ ተጠቅሊሉና አኻ ይኹን ሃሌሉያ ዘይ ተመስገን እግዚአብሔር መንፈስ ሃሌሉያ
ويتاي مزامران እግዚአብሔር ይባርክኩም አሜዚንግ ወርሺፕ ጸኒሁ እግዚአብሔር አዚዝ ይባርክኩም እጅኻ ስላታ ገዲፍና ያዝመጸና ምድር ክንጽሊና እግዚአብሔር ዘሐሽ ነገር ከገብረላ በዘመንና ክንጽሊና በቃ ዓለምቲ ስጋም ንኾውን ክንከውን በቃ እግዚአብሔር በቃ ኢድካ ይሕለፎ ኾንብሊና በዛና ያንባቆም ገርና እዛ ተወሰን በባንዴ ባገርና ክንጽሊና ኦ እግዚአብሔር እትሰማዕናዮ ሰማዕኩ فرحكو او እግዚአብሔር ንዕዮኻ ኣብ ማእኸል ዓመታት ህያው ጉበሮ ኢሎ እስኾኑ ብለና ኣብ ዓመታትና በቃ ኣብ ዘለና ሲ በቃ ናይ ኤርትራ ሰናይ ነገር ክንሰምዕ በቃ ጽቡቕ ነገር ክንሰምዕ እስከ ክንጽሊና በቃ የብቅዕ ኾኑ ብለና በቃ ትንሶምዖ በቃ ንእዛና ደዝ የብል ወረስ የብቅዕ በቃ ኣብ ዘበና ኾኑ ብለና በቃ ካብታ ምድርቲ ኣዝሓሽን ዝበለጸን ክወጽእ ኾኑ ብለና ንእግዚአብሔር ታይ ዝብለና ዝደለየ ይረክብ ይልና በቃ እስከንድለይ በቃ ዝለመነኻ ይዋሃቦ ይበቃ እስከንበሎ በቃ አባ ኣብ ዘበና በኤርትራ ሓድሽ ነገር ንስማዕ ነው የብቅዕ እስከ የብቅዕ ተልናይና በቃ የብቅዕ ዝኸውን እስከንበሎ ንእግዚአብሔር በቃ እስከ ይሰማዕና ሓለምቲ ስጋም ንኸውን ክገብረላና ኤርትራ ሰናይ ነገር ክንጽሊና እግዚአብሔር ታይገብር ይበጽሕ ሞ ከበጽሓ ክንጽሊና ነታ ምድርቲ ኣዝሓሸ ንህዝባ ዝሓሸ ንዓና ዝሓሸ ክገብር በቃ በስዓ ዝኽንጽሊና በቃ ኣባ ስለዘለካ ንባርኸካ ኣለና ኣብ ዓመታትና እውን ሓድሽ ነገር ስለትገብር ኣብ ኤርትራ ንጽልለና እግዚአብሔር ኣቦ ስለትገብር ንባርኸካ ኣለና ነታ ምድርቲ ስለትፍውሳ ንብዙሓት እውን ዕረፍቲ ስለትኸውን ንባርኸካ ኣለና እግዚአብሔር እትንሰማዒ በቃ ደዘ የብል ወረ በቃ ስለዘብቅዕ ብሽሜስ ንጽልለና እግዚአብሔር ሰናይ ነገር ካባ ስለዝወጽእ ተባረኽ ሕጂው ንባርኸካ ኣለና ኣብዘዘለና የዘበለን ህዝባ ክትባርኾ ንጽልለና እግዚአብሔር ኣብዘዘለና የኽትባርኽ ብሽሜስ ንጽልለና እግዚአብሔር በቃ ብመንፈስካ ኢኻ ትበጽሕ ሞ ንኹሉ ህዝቢ ኤርትራ ክትበጽሖ ነታ መሬት ኢኻ ክትፍውሳ ብሽሜስ ንጽልለና ፎሲ ካባኻዩ ምብጻሕ ካባኻዩ ምሕረት ካባኻዩ ንብላለና እግዚአብሔር ከመይ ከም ትገብር አይንፈልጥና ግና ባኻ ንጽልለና እስከ በቃ በእምሮናስ ልዕል እምሮና ይበቃ ዕዩ ብሩኽ ዝኾንካ እግዚአብሔር ጎይታ ሰራዊት ንባርኸካ ኣለና እግዚአብሔር አምላኽ ኮም ስለትገብር ነመስግነካ ኣለና ከም ንሓስቦ ንግምቶ ንላዕል ስለዘለካ ተባረኽ ሕጂውን ኮም ስለዝኾንካ ነመስግነካ ኣለና ሰናይ ነገር ሰናይ ጽቡቕ ዘመን ስለተምጻላ ንባርኸካ ኣለና ስለ ሁሉ ነገር ተባረኽ አሜን ኢየሱስ ጎይታ እዩ እንኳዕ በሰላም ብድሓን ናብ ቤት እግዚአብሔር አምላኽ በሰላም መጻኹም ናይ ሶምናው መደባትና ከላልየኩም ሰንበት ሰለስተ እብርለና ቻዓታ ጀሚሮ 11 ዝውዳሎ ሓንታ ተኻለይተኻ 11 ፈራን ጀሚራ ሓደን ፈራን ዝውዳሎ ሳልሳይ 5 ጀሚሮ 7 ዝውዳሎ ናይ መንእሰያት እዩ ሶኒ ሶሉስ ሓሙስካ ብዙን ጸሎታሎ ሰዓት 9 ዝጅምር ጸሎታሎ ሶንኻ ናይ መንእሰያት አሜዚንግ ዝኾነ ቃል አምላኽን ጸሎትን ዘሎ ሰዓት 7 ዝጅምራሎ ምጹ ሕቦርና ሮብዕ ናይ ወንጌል ዝወጹ ሕዋት ኣሎ መጀመርታ ይጽሊ ካው ይወጹ ሮብዕ ኣሎ በወንጌል ከገልግል ዝደልየ ደገ ክፉት እዩ ዓርቢ ናይ መንእሰያት በእንግሊሽ መደብ ኣሎ ዓርቢ ኸኣ ሆምሴል ኣሎ ማለት እዩ ቀዳም ካ ሰዓት 5 ዝጅምር ናይ ቃል አምላኽን ናይ ጸሎትን መደብ ኣሎ ኣብ ኩሉ ኣብ ዝጥዕመኩም መደባት እንታይ ግበሩ ተሳተፉ ሕጂኻ ንቃል አምላኽን ንመንፈስ አምላኽን ንሓፍትና ሳሊን መድረኽ ይገድፈሎም ኣለሁ ሳሊ ጎይታ ባረኪ መድረኽ ናበኺ ሕጂውን ከም ሆኖ ብለይና በቃ ዝሓይሽ ስለዘለዎን ህዝቡን ተኽንገብረና ንእግዚአብሔር ክንባርኾ ኢና
እግዚአብሔር ይመስገን ሃሌሉያ ሃሌሉያ ከንጸልይና እስከ ባህል ሰበብ መንፈስ ኮይና ሃሌሉያ ህልውና እግዚአብሔር አይለመድኒ ሃሌሉያ ቃል እግዚአብሔር አይለመድኒ ሃሌሉያ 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 ጄክራባ ጋላራ ዲላራ አዱሪ ባክሬዴሌሬቦስ ማክሬቤጌዴቦስ ሼክላራባ ዱና ማክሬዴሌሬቦስ ሃሌሉያ ቃሉ ከመጸና እስከንጸልይ እግዚአብሔር ይመስገን ሃሌሉያ ቃል እግዚአብሔር ናባና ከመጸ ሃሌሉያ እግዚአብሔር ህጁን ከዛረበና ሃሌሉያ ጄክራባ ላራባ ጋላራባ ዲላራባ ጂና ማጋና ማክሬቤጌሌሬቦስ ሃሌሉያ ኢየሱስ ኢየሱስ ከማኻዝ በለየለን ከማኻዝ በለየለን ከማኻዝ በለየለን እግዚአብሔር ሃሌሉያ አይትልመኒ ኻ እግዚአብሔር በፍርሃት አብቅን መኻነ መጻለና እግዚአብሔር አቦ በመጥቃት አብቅን መኻነ መጽ እግዚአብሔር ሃሌሉያ أبت منفس أملاك زلوا سوس حرنت على الجزيابير مسكن أبت هلونا جزيابير زلوا هاليلويا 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 لمون بقالك تزاربنا جزيابير أبو هاليلويا ريبا هادونا مساكرادو لارا شيك لارا بدينا مايا هاليلويا أبا خات خلنا جزيابير أبقالك تخلنا قويتا هاليلويا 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 نايزال عالم قدوس እግዚአብሔር نبارخا كالنا هاليلويا ديمنا كبرنا هبا كالنا منفس قدوس نسخا بينخا كبر نسخا بينخا تغلط نسخا بينخا لعلبل هاليلويا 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 نسم كالعلنا بلولنا እግዚአብሔር نسم كالعلنا بلولنا እግዚአብሔር هاليلويا منفس قدوس هاليلويا ناي كبر عدو منفس قدوس هاليلويا كلنتنا نسخا تقصصر هاليلويا نحسابنا نامرونا نلبنا كلنتنا نبخط ويا بزمشت ز هاليلويا قالك هاليلويا اخران اندازلل እግዚአብሔር አቦ ቃልካ ላም بنفس وقفنا كمص እግዚአብሔር ይጽልያለሁ نامرونا كلوط نلبنا كلوط እግዚአብሔር نغارنا كقنع እግዚአብሔር ይጽልያለሁ هاليلويا حنت قال ጥራይ ተዛረብ ጎይታ هاليلويا حنت قال ጥራይ ተዛረብ እግዚአብሔር هاليلويا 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 دق خما اكلنا اما اكلك بيتك اننا هاليلويا دمصخا يمصا እግዚአብሔር አቦ هاليلويا واو thank you lord ባሪያኻ ብጸጋኻ ክትረዳኒ ክድግፈኒ ድማ ጸልያለሁ ክብረ ሁሉ ንዓኻ ይኹን በሽም ኢየሱስ አሜን እግዚአብሔር ይመስገን ሃሌሉያ ክብርና አምላክ ይኹን ተሰማምዐኩም ይኹን ዘላሁ ክብርን እግዚአብሔር ይኹን ከመቀን ይኹን ኩሉ ሰላም ዲሁ ኩሉ ይግዛእ ኩሉ ይእዘዝ ደሎ ሃሌሉያ فقد أملاك خوينو دقي ما بمأكلكم مركبي دس بلاني لو ما أنت دما كابتي زحلف زجمرنا يو تمرتي كاو الجيبه كمل إجزيابير يمسجن ناي زحلف استمرنا يذكر منالو بايزوي أنا كم زي سوق مبال أي بلني like I'm na Sunday school I'm na use كمهر كله خسل زلمركو like أي تحفروا like talk to me back okay أبز حلف أنت يزبلنا تقرينا نيرنا وإخات أو عدما الله كاذب مش جيابير أملاك مجمرة أنت جايرنا ينعنا أو عنا يبقى قدس تصوعة دحرة أبانا أنت كأميتي إنها تصوعة أميتي جيابير مسجن كرمينا بتنا يلوم مخنا مي بحد خلت بزعبو كبل أملاك متصوعنا هاليلويا قال جيابير سكوم مش like بعلامان نعلامان يناتفترنا بعلامة أملاك يناتفترنا جيابير مسجن نتيجة جيابير تصوعنا النجار أبزام من رزياس قويتا بأخا جيرو خجابروس دل النجار مأتان كتجبر جيابير مجمرة أنت جيركاي أنت جيرنا تصوعنا أدحين النايج جيابير مسجن
ሃሌሉያ ክብር ንስሙ ይኹን አሜን እንታይ ድማ ኢልና ነርናስ ላይክ ክልተ ዓይነት ጽዋዕ ኣሎ ኢልና ነርና ሓደቲ ሓባራዊ ጽዋዕ ላይክ ጀነራል ኮሊን ኣሎ ላይክ ንኹላህና ዝተዋህበና ከም ኣመንቲ ከም ክርስቲያናት ከም ውሉድ ኣምላኽ ድሕሪካ ስፔሲፊክ ኮሊን ካሎ ስኻ ጥራይ ብዛ ምድሪ እዚኣ ክትገብሮ ከተፈጽሞ ኢላ ኣምላኽ ኣብ ውሽጥኻ ዘቐመጦ ጻውዒ ድማ ከም ዘሎ ርኢና ነርና እግዚአብሔር ይመስገን እቲ ጻውዒና ክንፈልጥ ድማ ስለምንታይ እዩ ዘድልየና ዘገድሰና ዝብል ሓሳብ ድማ ስለምንታይ ኢልና ነርና መን ኣሎ ዝዝክር አጆ ፋሚሊ ኢና ቀዳማይ እንታይ ኢልና ነርና መእታን ኣብ ጽዋዕና ጥራይ ፎከስ ክንገብር to maintain our focus ኢልና ምክንያቱ ኣብ ኩሉ እንርከብን ኩሉ እንፈልጥን ክንከውን ስለዘይንኽእል እግዚአብሔር ይመስገን አሜን ካላይ ከአንታይ ኢልና ነርና ሃኒ መንነትና ፈሊጥና በቲ አምላኽ ዝሃበና በቲ አምላኽ ዝሃበክ መንነት መእታን ክትመላለሲ እግዚአብሔር ንዓና እንታይ ስፔሲፊክ ዝኾነ እንታይ ሂብና ኣሎ ጽዋዕ ሂብና ኣሎ ኢልና ነርና እግዚአብሔር ይመስገን እቲ ሳልሳይ ድማ እንታይ ኢልና ነርና ሓደ ካብኡ ድማ ጻውዒትካ እንዳፈጸምካ ክትነብር ከለኻ your specific your unique calling እንዳነበርካ ክትነብር ከለኺ እንታይ ካ ትገብር like at the end of the day እቲ ናይ እግዚአብሔር ሓጎስ ኢና እንታይ ንገብር ነፈጽም ዓጋበት ሰአለና ቃል እግዚአብሔር ከም ኢሉ ኣብ ገላትያ ዝረአና ይጥቅስ ኣብ ዝሓለፈ ምሽ ታራብዓይቲ ድማ እንታይ ኢልና ነርና ትዝክሩ እንድሕርኩምኩም ድማ ኣብ ገዛ ርእስና ምስ ካልኦት መእታን ከነዋዳድራ እንታይ ይገብረና ይሕግዘና ገዛ ርእሰይሲ ምስናትካ ጻውዒት እንዳወዳደርኩ ኣይኮንኩን ዝነብር ታይዳ ኣብቲ ኣምላኽ ዝሃበኒ ጉያ ኣብቲ ኣምላኽ ዝሃበኒ መንገዲ ብትሕንጹጽ ዕላማ ንኽንመላለስ ይገብረና ኢልና እግዚአብሔር ይመስገን ቃል እግዚአብሔር ስኮም ኢሉ ምሽ ላይክ ልክ ከም ኣካል ክርስቶስ መመላለእቲ ኣካላት ኢና እምበር መወዳደርቲ ኣይኮንናን ላይክ አብርሃም ነዛ ጊታር ነዛ ፒያኖ ስለዝኽኣለ ኣነ ድማ ልክ ከምኡ ክኸውን የለስ ኣይወዳደርኒ ኣፍታና ቴሌኒ እንታይ ዝገብር ዝመላለስ ልክ ከምኡ ድማ ኣብ ገዛ ርእስና ንኽንጥምት ይገብረልና ዝብል ሓሳብ ርኢና ነርና ኣብ መወዳእታ ድማ ነዚ ኣስረልና እንታይ ኢልና ነርና ጻውዒትካ ፈሊጥካ ምእታን ንኽትመላለስ መጀመርያን ልዕሊ ኩሉን ቅድሚ ኩሉ መንነትካ ምስ ፈለጥካ ብድሕሪኡ ድማ እንታይ ኣብ ቤት ኣምላኽ እንታይ ክትገብር ኣለካ ክትስረት ኣለካ ክትከል ኣለካ there is no shortcut ዝበሃል ነገር የለና ናይ ኣምላኽ ነገር ኣብ ቤት ኣምላኽ ኣብታ ማሕበሩ ኣብታ ኣካሉ ክንትከል ከለና ንውሽጢ ክንኣቱ ከለና ናይ እግዚአብሔር ጻውዒት ናይ እግዚአብሔር ነገር ኣብ ህይወት ድማ ሞር እንዳተገለጸ ዝኸይድ ኢልና ተዛሪብና ነርና እግዚአብሔር ይመስገን ሎማዓንቲ ድማ ካብኡ ብምቕጻል ኢና ክንመልእ እግዚአብሔር ይመስገን ናይ ሎማዓንቲ ንሪኦ ኣርእስ እንታይ ይኸውን ኣብ ስፍራኻ ደው በል ዝብል እዩ stay in your course stay in your lane stay in your game amen ኣምናትካ ስፍራ ኣምናትካ ቦታ ደው ክትብል ኣለካ ኣብቲ ኣምላኽ ዝሃበክ ጻውዒት ኣብኡ ደው ኢልካ ምምልላስ ዝብል ክንርኢና እግዚአብሔር ይመስገን ኣሜን ሃሌሉያ ኣብ ስፍራና ደው ክንብል እንታይ ኮይና ብኡ ክንመላለስ ኮይና መጀመርያ እንታይ ካብ እግዚአብሔር ዝኾነ ምርሒ ዳይሬክሽን ክንቀበል ኣለና እግዚአብሔር ይመስገን እታ ቀዳመይቲ እንሪኣ ጥቕሲ ዘይ ኣብ ሮሜ ምዕራፍ 8 እቶም ትጽሕፉ ባይብልኩም ትገንጽሉ ቴሌፎንኩም ተኸፍቱ ኣብ ሮሜ ምዕራፍ 8 ጥቕሲ 14 ክንከይልና ብኡ ሓሳብ ክንጅምርና እግዚአብሔር ይመስገን ሃሌሉያ መንፈስ ቅዱስና ከም ዝብል ጥቕሲ ኣለው ሮሜ ምዕራፍ 8 ጥቕሲ 14 ስለዚ እቶም ብመንፈስ ኣምላኽ ዝመርሑ ዘበሉ ንሳቶም እንታይ የሚሉ ተዛረቡን ንሳቶም እንታይ የሚሉ ውሉድ ኣምላኽ እዮም ኢሉ እግዚአብሔር ይመስገን ስለዚ እቶም ብመንፈስ ኣምላኽ ዝመርሑ ዘበሉ ንሳቶም ውሉድ ኣምላኽ እዮም ኢሉ ስለዚ ብመንፈስ ኣምላኽ እምበር ብምንታይ ዳ ብባህሊ ዘይኮነ ብሰባት ዘይኮነ ብፍልጠት ዘይኮነ ብናትካ ወይ ድማ ብናተይ ናትካ ድሌትን ትምኒትን ዘይኮነስ ብመን ዝመርሑ ብመንፈስ ኣምላኽ ዝመርሑ ዘበሉ ኩላቶም ስንታይ የሚሉ
ولد أملاخ يميلو سلازي ولد أملاخ كون بمنفس أملاخ يتمرحكا ناتكا هيوت ناتكا نابرا اندا جبر كون كتكيدون تخل إخامة لتجزيبير مسكن أبزقنا بأنصار إزبل النازل أتوم بمنفس أملاخ زمن روح زبالس ونساتهم من تيميلو ولد أملاخ يميلو سلازي نايت أوعد كان نايت أوعد كي دايركشن ممرحي إن تقبل كخط كيد اندحر كون كويد ما كن كيد اندحر كوينا مجمرين تاي بمنفس أملاخ انت هنجبر علينا كن مرح علينا جزيبير مسكن أبزق تي ولد أملاخ يوم زبل كلتا نجار يزقلت حدا كافتي especially like New Testament كافت حدث تصحفوا الأوريجينال قنقاس غريكي مشنوني إذا ولد زبل كلتا ترجمي يزالوا أتحدا like وياس قبل كله تخال أي ترجمه دما تكنوني وياس مالتنا أبنت like by mere birth like بقى like ولد زخون أنا أبنت سي Joshua ودي زوي قاليس like سلاز ولد كوم ترايسن تايم ناتي ولد يوم إذا تقدم أي ترجمة إتكال أي ترجمة قلنا تكنون زبلي which means دماني حدا ودي ويد ما حدا قاس نايا بو نايا ديو نتصبر بحر انت يزقبر زين تصبر display يزقبر مالتي تكنون زبل سلازي أبزد ما ولد أملاخ يوم قبلنا خلو دمانا أنا دماس نزح قال زي انت يزقبر زلو زتك أم زلو انتي مالتيو حدا بسول زخوانا like ولد أملاخ sons and daughters of God that display the character of God مالك نجزيابير بحري display نجبر أننت أبارق أتوم بمنفس أملاخ زمن روحو كم زي أمي زبل زلو زيابير مسكن آمين دحر ريخم نأب الناس واي ودخل سوقال كسلك أنا يبغى خمس حيزة أنا يبغى نادي خمس حيزة قال النبل مش like they display نايتنا يبغى نادي نتاي بحري أبزخ أتوم بمنفس أملاخ زمن روحو زبولس ولد أملاخ أيوم قبل كله كم زي just simple بق أولد أملاخنا مالت هيكون نزل زلو أنت إذا نأملاخ بحر نأملاخ من إن أنت display كنجبر كلنا كننت أبارق كلنا مالتيو نصير ما أمنتينا ننت أبارق وبمنفوس أنت هنجبر كلنا كن مرح كلنا جزيابير مسجن سلازي بزعبا بتصحنا بزعبا maturity إذا زارب زلو أبز مالتيو توم بمنفس أملاخ زمن روح زبالو نساتهم من تايميلو ولد أملاخ إيوم إلو جزيابير مسكن سلازي كم دليت كأن داخل كم دليت كأن دانا بركة بمنفس أملاخ تمرح أي تخلي خامالتي جزيابير مسكن سلازي منفس أملاخ كان لايكتي أتتأوعدك تأوعدكي دافت أمكي مأتان كتنابر منفس أملاخ سي كم يجيرو نعخاويد ما نعخ زمر حكي حدا كافتك أن أملاخ بمنفس قدوس جيرو زمرحنا مجمرة إذا foundational زخونا نجار كنردو أزلنا منفس قدوس منفس أملاخ بمنم تأمر مسكالون تاي جبرني أيتأررني سلازم منفس قدوسي نعين نعخان كمرحنا خلو كابزق على إذا زوات أزبلا نجار أي مرحناني كله أبزن تاي استجبري aligns تخوني إذا تتخلى إجزيابير مسجن كاب قالوا واتس أي منفس أملاخ كمرحنا سلازيك الإجزيابير مسجن سلازك قالوا كنفلت أب قالوا كنتكل كم تبقى دامي نبلوز نبارنا حساب أزيو أقداسي مالتيو حدا كابتنا منفس قدوس راح سنتايلو قال أملاك الزارب كله ناب كل حق إذا بلد ما انتخ قبركم يلو يا كمرحكم يلو سلازي كابتي كابتن بيتن كاب كان كاب تقبلوا نلعل زبالة خلص مجمرة نزقال زنت هنقبر لنا كنفلت لنا أتحق عند حرف ليتنا يو تحرك على زخونا ملقطات وكما تسألنا خلا بزينا تاني نقبره نمزنو زيابير مسكن سلازة أملاق نتزحابك زحابك تقاوعت اندافت أمك خد كارخ الله منفوسك مرحك خلا كمرحنا خلا نبقى عليه كل ساعة تاني زقبرنا زتقاوينا زيابير مسكن آمين أتاكليت دمالك عبزة رومي معرف شو منتزلا معرف مسأزة تحازت كوينة بتقص 10 شدوشة كم زيلو ولد أملاخ مخانا دما إلو يا أتتكنو ني أملاخ كاركتر ني أملاخ نجر إننت أبارق ديسبلاي نجبر مخانا دما أتمنفس بعلو إمس منفسنا خوين انت يزقبريلو هاليلويا زمسكر
ስለዚህ ኣብ ህይወትክ ብትኸዶ ዘበለ ኩሉ ብትጓዓዞ ዘበለ መንገዲ ኩሉ መንፈስ ኣምላኽ ክመርሓካ ከሎ ምስቲ ኣብ ውሽጥኻ ዘሎ መንፈስ ኮይኑ እንታይ ምስክር እንዳመስከረ እዩ ዝኸይድ ማለት እዩ to bear witness ኢሉ like ምስክር እንዳኾንካ ኢኻ ትኸይድ ካብኡ ንላዕሊ ኣይወፅእኒ ካብኡ ንታሕቲ ድማ ኣይከድኒ እግዚኣብሔር ይመስገን ኣሜን ስለዚ ሓደ ፃውዒት ኣምላኽ ኣብ ህይወተይ ኣለኒ ዝብል ባይዘወይ ኩላትና ከምቲ በቀዳማይ ዝበልናዮ ኩሉ ብምስሊ ኣምላኽ ዝተፈጥረ ዘበለ ንዕላማ ኣምላኽን ንኽብሪ ኣምላኽን እዩ ተፈጢሩ ስለዚ እቲ ፃውዒት ዝበሃል ፀጋ ዝበሃል ራእይ ዝበሃል ንሓደ ክልተ ኣይኮነን ዝወሃብ ማለት እዩ እዚ ላይክ ፋውንዴሽናል ዝኾነ ሓቂ ኣምላኽ ምፅዋዕና ናይ ነፍሲ ወከፍና እንታይ ኣለና ፅዋዓ ኣለና ማለት ስለዚ ብመንፈስ ኣምላኽ እንዳተመራሕካ ክትከደ ከለኻ ኣብ ፅዋዓኺ ኣብ መንገዲ ኣብቲ እግዚኣብሔር ዘዳለወልካ ነገር እንዳጠመትካ ኢኻ ትኸይድ ማለት እዩ እቲ መንፈስ ኣምላኽ ድማ ምስቲ ኣብ ውሽጥኻ ዳግም ዝተወልደ መንፈስ እንዳመስከረልካ እንታይ ይገብር ይኸይድ ማለት እዩ ስለዚ ድምፂ ኣምላኽ ምስማዕ ድምፂ ኣምላኽ ምልምማድ ኣዝዩ ኣገዳሲ ዝኾነ ነገር እዩ ኣምላኽ ድማ ካብ ቃሉ ወፃኢ ብኻልእ መንገዲ ብምንም ተኣምር ኣይዛረበናን ስለዚ every time መጽሓፍ ቅዱስ ቃል ኣምላኽ ከነንብብ ከለና ምስ ናይ ኣምላኽ ድምፂና እንታይ ንገብር ዘለና ኢንጌጅ ንገብር ዘለና ማለት እዩ ሓደ ካብተይ እንደ ኣንበብካዮ ዘንብበካ ንሂወትካ ዘንብብ ካብ መጽሓፍ ቅዱስ ንላዕሊ ካልእ ምንም የለን ዝኾነ ካልእ መጽሓፍቲ ከነንብብ ንኽእልና ግን እዚ ጥራይ ንዓና እንታይ ዝገብረና ዘንብበና እግዚኣብሔር ይመስገን ሓንቲ ነዚኣታ ኣስራት ጥቕሲ ክህበኩሞ ናብቲ ናይ ሎሚ መዓልቲ ክንከይድ ኢና ኣብ ገላትያ ምዕራፍ 5 ጥቕሲ 25 ከምዚ ዝብል ሓሳብ ኣሎ ሃሌሉያ ህይወት ብመንፈስ እንተ ኣልያትናስ ብመንፈስ ከእንታይ ንግበር ንመላለስ ኢሉ ኣብቲ ናይ እንግሊሽ ጽቡቕ ገይሩ ኢን ዲቴይል ዝገልጾ ከምብበ since we are living by the spirit let us follow the spirit's leading in every part of our lives ስለዚ መንፈስ ኣምላኽ እንታይ ካብ ሓለውና ህይወት ብመንፈስ እንተ ኣልያትናስ ብመንፈስ ድማ እንታይ ንግበር ንመላለስ that means ኣብ every area ናይ ህይወትክስ መንፈስ ኣምላኽ እንታይ ክገብረና ኣለዎ ክመርሓና ኣለዎ እግዚአብሔር ይመስገን sometimes comes like ሓደ ናይ ህይወትክ ነገር like ጽቡቕ መንገዲ እንዳኸድካ ከለኻ like sometimes ንኣምላኽ comes ነው like okay ናይ ትምህርተይ ጉዳይ ድዩ ናይ ስራሐይ ጉዳይ ድዩ like I can handle it like I can take care of it ጎይታዝስ በቃ ባዕለይ ገይረዮ ኣለኹ don't worry ኢልና ናብ ካልእ ነገር ኢና ንዝምብል ምሽ ግን ኣብዚ ግን እንታይ in every area of ኣብ ኣተሓሳስባና ኣብ መንገድና ኣብ relationshipና ኣብ everything ኣብ ኩልስ መንፈስ ኣምላኽ እንታይ ይገብረና እዩ ይመርሐና እዩ ዲቴይል ዝኾነ ማለት እዩ እግዚአብሔር ይመስገን ስለዚ ንምግልጋል ኮነ ሳሚት ንምግባር ኮነ ንኹልስ መንፈስ ኣምላኽ እንታይ ይገብረና ይመርሐና ይመርሐኪ ምስ ቃሉ ድማ እግዚአብሔር እንታይ ይገብርኒ ኣይጻረርኒ እግዚአብሔር ይመስገን ስለዚ እቲ እንኮ ጻውዒትካ ኣምላኽ ዝሃበካ ኮሊን እተፈጽመሉ መንገዲ ብመንፈስ ኣምላኽ ኩሉ ሰዓት ክንገብር ከለና እዩ ክንምራሕ ከለና እግዚአብሔር ይመስገን አሜን እምባር እዚ ካብልና like በቀዳማይ ወንብለው ነረምሽ like እግዚአብሔር ሲ ዝሃበካ ጻውዒት like the whole map አይበናኒ like just a glimpse of ካብ point A na point B ኣብዚ ክኸውን ክእሊናትካ ፍጻሜናትካ ዓላማ ግን እቲ ኣብ ማእከል ዘሎ እንዳተሰራሕካ ስቴፕ ባይ ስቴፕ እንዳተመራሕካ ኢኻ እንታይ ትገብሮ ትኸዶ እግዚአብሔር ይመስገን ሾርት ካት ዝበሃል ነገር የለን ኢልና ነርናምሽ ስለምንታይ ኣምላኽ ግን ከምኡ ዝገብር sometimes ንሃና ከም ሰባት ዘለና expectation እንታይ በቃ ሓደ ስእሊ ምስራኣና በቃ ትኽኢልና ናኦ ንኸይድ ይመስለና ግን ኣይኮነን ኣምላኽ አይዕሾኒ ኣምላኽ አይታለኒ ብኸም ድማ ኣምላኽ አይሰርሕኒ ስለምንታይ እንድሕሪልና ሓደ ካው እንታይ ትቐንዲ መታን ኣምላኻዊ ባህሪ መታን ካራክተር እንተ ክንገብር ከነፅር ዴቨሎፕ ክንገብር እግዚአብሔር ይመስገን አሜን ሃሌሉያ ኣብ ዝሓለፈ ብዝረኣናዮ ጥቕሲ ንኣብነት ኣብ ሮሜስ እንታይ ኢሉ ኣምላኽ እንታይ ብውህበቱን ብጸጋኡን እንታይ ይገብርኒ ኢሉ ኣይጣዓስኒ
ስለዚህ ላይክ አይገርመና ኒውዝ ላይክ አምላኽ ኣብ ህይወትክ ዘቐመጦ ጸጋ ዘቐመጦ ራእይ ገለስ አምላኽ ሰርፕራይዝ አይኮነለ አይጣዓሰሉኒ ድማ ተዝኸም ነይሩ አምላኽ አይምኾነን ነይሩ ስለዚህ አበይ ዘሎ ዳ አባና እዩ ዘሎ ንሕና ግን እንተ ክንከውን ኣለና ኣብቲ ሓሳብ አምላኽ ኣብቲ መደብ አምላኽ እንተ ክንከውን ኣለና ክንስኽተት ኣለና ክንኣቱለና አሜን እግዚአብሔር ይመስገን ኮሚልና ክንከይድ ከለና ድማ እቲ አምላኻዊ ባህር እቲ ካራክተር አባና ዴቨሎፕ እንዳገበረ ይኸይድ ተዘይ ኮይኑ ከም ጠራራዕ ዝብል እንጣጥ እንደኾና ጥረይና ንኸይድ ወይ ከዓ ዘይተገም ጠለቀጫ ዘይበሰለ ኩሉ ሰዓት the same he was the same circle na nabarkat khayr ማለት ግን አምላኽ ግን ቆም ይኮነን ሐሳቡን ፍቃዱና ህይወትና አሜን እግዚአብሔር ሲ አምላኽ ስካፍተ ሓደ ካራክተር እንታይ ፍቅሪ ምሽዶን አምላኽ ሱ ፍቅሪ እዩ ምሽዶን like ሓደ ካብቲ መለለይ ናይ አምላኽ ዴፊኒሽን ናይ አምላኽ ሱ ፍቅሪ እዩ አምላኽ ንነፍስ ወከፍና ንኹላህና like uniquely ያፍቅረና ንኹላህና ግና equally ድማ አያምነና ነው ተእሙንነት ዝበሃል ሰዓት ናይቲ ባህሪኻ ዴቨሎፕ ምግባር ካራክተር ተአምላኻው ባህሪ አምድላብን አምጽራይን አውይ ተእሙንነት ናይ ዝገብር ዝረከብ እግዚአብሔር ይመስገን አሜን ሃሌሉያ ስለዚህ እቲ አምላኻው ባህር እንዳጽረና ክንከይድ ከለና ምስታ አምላኽ ጸዋዕና ጻውዒ ድማት ካራክተርና እንተኾናሎ ክማዓራር ህለው አሜን ተዘይ ኮይኑ ስነተ አምላኽ ዝሃበካ ነገር ሃንድል ክትገብሩ አይትኽእልኒኻ ንኣብነት ሓደ ጊዜ ዝከረኒ like in I don't know like 10 years ክንጅመር ከለና መጀመሪያ like choir ክጅመር ከሎ ባይዘው am choir A ኩሉ ሰዓት forever እንዳጀመርና ከለናስ like ሓደ ማዓልቲ like ያሬዳን ታይብለና like በጣም like ካብቲ ሓደ ካብቲ መሰረዘት ሐዘን ነገር ህይወቴ ኮም ገረ ክሪያ ዝገበረን ነገር ምስ መጻናስ like okay choir ድማም ሳና choir ክንጀምር ነው ምሳና ክንጀምር ይخبለኒ ማለት እንጂ አና አባ አምሮ እንት ሐሳቢ ነይር ንኹሉ ሰዓ like oh choir ክትከውን ተኾንካም okay so ሙዚቃ ትፈልጥ ኣለካ ማለት እዩ ድምጽኻ ጽቡቕ ክኾን እዚ ነይሩ ትናተይ ዝበሃል ስእሊ ዝነበረን ማለት እዩ ኣነ ዳከም ዘይብለ ከመይ ገይሩ ኾን ገለዳው ሓደ ጽቡቕ ገይሩ መሰረት ሰሪት ለይ እንታይ ይብለኒ ነው ከመይ ኮን መጀመሪያስ like ክልተ ሰለስተ ካፕትናተይ ካራክተር ባህር ዝራእዩ ነገር ስነገር እንተልስ ኩሉ ሰዓት ኣብ ቸርች ላ ኩሉ ሰዓት ኮንሲስተንስ ኣለክ ትመጪ ኩሉ ሰዓት ሰዓት ክትርከብ ገለዩስ እቲ ኣነ ዘስተውዓል ኩሉ ነገር ኣብ ህይወተይስ like ኣስተውዒሉ ማለት እዩ እንታይ ይክብለኩም ለ sometimes ሶኬ ጸጋ አምላኽ ከረዳና እንዲ like አምላኽ አለው እንደጋላገለት ኖ አይኮነን like ከም ትዝበልናዮ like ተጸጋ አምላኽ አቦቱ ኸሎ አይልወጥ አይቀየርኒ ንሱ እቲ ካራክተር ግን ባዕልኻ ኢኻ እንታይ ትገብሮ ዴቨሎፕ ትገብሮ ማለት እዚ ማለት ግን like ከምዚ ድምጽ ዘይፈልጥ ወይ ገላኽት ኮን ይልካን ማለት አይኮነን እቲ አምላኽ ዝሃበካ ነገር ሲ እንዳጽምዓካ እንዳፈለጥካ ድማ ክትከይድ ኣለካ ግን እንታይ ይክብለኩም እንደሌስ እቲ አምላኻው ባህር መሓዝግና ኣዝዩ ኣገዳሲ ዝኾነ ነገር እግዚአብሔር ይመስገን አሜን ኣብ ካልኣይ ጴጥሮስ ኩላትና ክንከይድ ሞ ሓደ ቃል ከንብብ እግዚአብሔር ይመስገን ዳሕራይ ናብ ናይ ሎሚ ትምህርትና ክንኣቱ ኢና ሃሌሉያ ካልኣይ ጴጥሮስ ምዕራፍ 1 ካብ ጥቕስ 4 ጀሚረ ከንብበ ነዛ ሓሳብ ዝጣምራልና ማለት እዩ ሃሌሉያ كم دما like مصحف قولسين أمنت يكون عند حرام بيكون كله like ناي حدا أمان ناي حدا كريستيان like بحري كلونا زلوا بحري كانت رئيس جبا أنا كاركتر يززار so نبزي أكن من السما نزك كان رأينا إجزابير مسكن طب تقصي 4 جميرة كم ببين هاليلويا بو اتا خبرتن عباين تسفا زراخبنا اب عالم بفت وسغا خابزلو طفات وصيكم تما قالتي اتي yes
ተማዓልቲ ተኣምላኻዊ ባህሪ ሃሌሉያ ምእንቲ ክትኮኑ ስለዚ እትኾኖ ነገር እዩ ማለት እዩ it's a process ማለት እዩ ብትግሃት ዘበለ እንታይ ግበሩ ኢሉ ተጋደሉ ኦኬ ስለዚ እዚ ናይ 21 መዓልቲ ጾምን ጸሎትን ሒዝካ ተምጽኦ ይኮነን ማለት እዩ you have to take action ድማ ማለት እዩ ተጋደሉ አክሽን ይዛረብ ዘሎ ብትግሃት ዘበለ ተጋደሉ ኣብ እምነትኩም ደግነት እንታይ ግበሩ ወስኹ ኣብ ደግነቱን ፍልጠት ወስኹ ዝብል ተቃሉናው መጽዩ ኣብቲ ደግነቱን ፍልጠት ኣብታ ፍልጠት ከ ምግታእ ርእስኻ ኣብቲ ምግታእ ርእስኻ ድማ ዓቕሊ ኣብቲ ዓቕሊ ፍርሃት እግዚአብሔር ኣብ ፍርሃት እግዚአብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋት እውን ፍቅሪ ንኹሉ ሰብ እዚ ነገር እዚ እንተ ኣለኩም እና ማዕበለውን እንተ ኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ካለከ ዘፍሪን ክትኮኑ ኣሓድገኩም ሃሌሉያ አምላኽ መስገን like ትሪኢ ወረለሁም ብሩሃት ተማዓልቲ እንታይ ተኣምላኻዊ ባህሪ መእታን ክትኮኑ ኣብቲ ብትግሃት ዘበለ ተጋደሉ ኩሉ ነገርስ እንዳወሰኹም ኪዱ ኢሉ እግዚአብሔር ይመስገን ስለዚህ እንዳጥረኻዮ አባኻ ድማ እንዳ ዓበየ ዴቨሎፕ እንዳኾነ ዝኸይድ ነገር እዩ ዓቕልሲ like ጾምን ጸሎትን ሒዝካ ተምጽኦ ነገር ኣይኮነን ታይዳ ምስሕዋት እንዳነበርካ ኸለኻ ዓቕልኻ ኣብዚ ጽንቀቐሉ ኩነታት ክትኣቱ ኸለኻ ሽዑኻ እንታይ ትገብሮ ናትካ ሞንኮም እንዳስፋሕካ ትኸይድ ዓቕሊ ትምሃር እግዚአብሔር ይመስገን ገዛ ርእስኻ ምግታእ ሰልፍ ኮንትሮል ድማ ኢሉ ጎይታ ርድኣን በቃ like ኣዘራርባይ ክቁጥብ ኣካይዳይ ክቁጥብ ኢለ ዘምጽኦ ነገር ኣይኮነን I have to practice it ማለት እዩ practical ዝኸውን ነገር እዩ ኣብዚ እንታይ ዝገብር ዘሎ ዝዛረብ ዘሎ እዚ ነገር እዚ እንተ ኣለኩም ኢሉ ስለዚ ሓደ እንታይ ኣለና ማለት እዩ ቀጺሉ ድማ እንታይ ኢሉ እና ማዕበለውን እንተ ኸደ ስለዚ ኣብ ሓደ ደው ዝብል ኣይኮነን እንዳ ማዕበለ እንዳ ዓበይውን ዝኸይድ ነገር እዩ ማለት እዩ እግዚአብሔር ይመስገን ንምፍላጥ ጎይታና ኢየሱስ ክርስቶስ ኦ ሃሌሉያ intimacy with God intimacy with Jesus ንምፍላጥ ጎይታና ኢየሱስ ክርስቶስ እንታይ ሃካያትን ዘፍሪን ክትኮኑሲ ኣሓድገኩም እዩ ዋይ ምኽንያቱ እቲ ኣምላኻዊ ባህሪ እንታይ እናገበርካ መጽኻ ኣለኻ እንዳጥረኻዮ ዴቨሎፕ እንዳገበርካ መጽኻ ኣለኻ ማለት እዩ እግዚአብሔር ይመስገን እዚ ድማኒ ኣብቲ ኣምላኽ ጸዋዓካ ጻውዒት መንገዲ ክትመላለስ ደው ክትብል እንታይ ገብረካ ይኽእለካ እግዚአብሔር ይመስገን ሃካይ ክትከውን ኣይትኽእልኒኻ ኣብዚ ነገር ዝፎከስ ተገይርካ ማለት እዩ ዘይፍሪ ክትከውን ኣምላኽ እንታይ ገብረናኒ ኣይሓድገናኒ ፍራኣን ንስኻትኩም እንምጽኦ ነገር ኣይኮነን ፍራ ካባን ኣይኮነን ዝመጽእ ኣምላኽ ይፍረ ዝህብ to result by product ኣምላኽ ይዝውስኽ ኣምላኽ ይዘፍሪ ግና እቲ ናተይ ባህሪ ግና እንታይ ኾን ኣለዎ ኸኣኒ ንዓበይ ክኸይድ ኣለዎ ማለት እዩ ስለዚ ከም ክርስትናስ እንዳተመነኻ ትነብሮ ናብራስ ኣይኮነን ማለት እዩ actively intentionally እንነብሮ ህይወት እግዚአብሔር ይመስገን አሜን ሃሌሉያ ስለዚህ እዚ ሁሉ ካበልናኸ ከመይ ጌርና ኢና ኣብ ስፍራና ኣብቲ ኣምላኽ ዝጸዋዓካ ጻውዒት መእታን ከተፈጽም መእታን ከተተግብርስ ከመይ ጌርኪ ወይ ከመይ ጌርና ኢና ኣብ ስፍራና ደው እንብል how do we stay on the lane how do we stay on the course hallelujah ክንሪኢና መጀመርያ ነዚ ሕጂ ዘለኻዮ ሲዝን ኣስተውዕሎ ጻውዒትካስ ንጽባሕ ኣይኮነን ሕጂ ንብሕጂ ንድሕሪ 10 ዓመት ዝፍጸም ኣይኮነን your calling is now ኣምላኽ ኣብዛ ሲዝን እዚኣ ናይ ህይወትካ ኣብ ምንታይ ኤርያ እሙን ክትኮን ዝደልየክ ዘሎ ሕጂ ዘይገበርናይ ጽባሕ ክንነብሮ ስለዘይንኽእል ማለት እዩ ምውሳኽ ካብ መን እዩ ካብ እግዚአብሔር ምፍራይ ካብ መን እዩ ካብ እግዚአብሔር ትምእዛዝ ግና ካብ መን መጽእ ካባና ሶታስ ወይ ቃል ኣምላኽ ክዛረብ ከሎስ መዓየይቲ መን ይናብል መዓየይቲ ኣምላኽ መሰል ኣይኮነን እዚ it's a privilege ዋው መዓየይቲ ኣምላኽ እንደኾንና ክንመላለስ ከለና like እቲ እሙንነትና ትምእዛዝ ድማ ካባና ይመጽእ
እግዚአብሔር ይመስገን ኣብ መጽሓፍ ቅዱስና ላይክ ብዙሕ ኤግዛምፕልስ ኣሎ ካብ ክንሪኦ እንኽእል ብቐዳማይ ጠቕሶ ነይረና ኣብነት ዮሴፍ ሲ እግዚአብሔር ስገና ወዲ 17 ዓመት ከሎስ እቲ ሕልሚ ኣርእይዎ ምሽ ዶኒ ላይክ ክልተ ሕልሚ ይርእዩ ንሱ ድማ ብዛዕባ መሪሕነት ብዛዕባ ሊደርሺፕ ይርእዩ ወዲ 17 ዓመት ከሎ ማለት ምሽ ላይክ ቲኔጅ ከሎ ንሱ ምስ ረኣዮ ግና God gave him a glimpse of what he is going to become, right? እቲ ናቱ ፃውዒት ናይ ዮሴፍ ፃውዒት እንታይ ምዃኑ ኣምላኽ ኣርእይዎ ኣብ ማእከል ግና ክሓልፎ ዝነበሮ እንታይ ነይሩ መስርሕ ነይሩ ንኣብነት 10 ዓመት ኣብ ስሌቨሪ ኣብ ባርነት ተሕሊፉ ምሽ ኣሕዋቱ ሸይጦሙ 2 ዓመት ድማ ኣብ ልዕሊ ድማ 2 ዓመት ኣበይ ነይሩ ኣብ ቤት ማእሰርቲ ነይሩ እዚ ኩሉ ክሓልፍ ከሎ ግን ኣብ ኣምላኽ ዝኸሰሮ ግዜ ኣይነበረ ምክንያቱ ንሱ ናይ ተዓሊም ናይ ስልጠና ግዜ ነይሩ ንዮሴፍ እንተኸገብር ካራክተር ተኸገብር ዴቨሎፕ ንኸገብር እግዚአብሔር ይመስገን ኣብ ቤት ጶጢፋር ከሎ እንታይ ተማሂሩ እሙን ምዃን ተማሂሩ ማኔጅመንት ተማሂሩ እግዚአብሔር ይመስገን ኣብ ቤት ማእሰርቲ ምስ ኣተወ ንኻልኦት ምግልጋል ካብ ገዛ ርእሱ ሓሊፉስ ንኻልኦት ካልኦት ነገር ክጥምሲ ክኢሉ ምሽ ንኻልኦት ከገልግል ክኢሉ እዚ ሁሉ በቲ ዝሓለፎ ነገር ናይ ግብፃውያን ባህሊ ካልቸር ኩሉ እንታይ ገይሩ ተማሂሩ he was prepared እግዚአብሔር ይመስገን ስለዚህ ኣምላኽ ጥር ኢሉስ ዓመታት ምስ ሓለፈ ግዜ ምስ ቁፀረስ ጥር ኢሉ ኣብ ቤት ኣብ እንታይ ካትብሎ ኣብቲ ንግስነት ኣብቲ መሪሕነት ኣይመፀን እንታይ ዳ እዚ ኩሉ ዓመታት ይስራሕ ነይሩ ይጽረብ ነይሩ እግዚአብሔር ይመስገን ኦ ሃሌሉያ ኣምላኽ ልቡ ኣግፊሕሉ መንክቡ ኣግፊሕሉ በቲ ኣሕዋት ዝገበርዎ ነገር መእታን ኦፈንድድ ከይኮን ኣብ ምረት መእታን ከይመላለስ ብዛዕባ ይቕሬታ ኩሉ እንታይ ገይሩ ተማሂሩ ዳስ ዋይ ንግብፅ ካብ ግብፅ ሓሊፉስ እስራኤላውያን ኣብ ግዜ ጥሜት ከለው ኣብ መፂኡ ንሱ እንታይ ኮይኑ መፅለሊኦም ኮይኑ ምሽ እግዚአብሔር ይመስገን ሃሌሉያ ግን ኣምላኽ ዘርኣዮ ፃውዒት ግና ገና መዓስ ነይሩ ገና ብንእሽቶ ከሎ ነይሩ ግን በቲ ክሓልፎ ዝግብኦ መስርሕን ከዓ እንታይ ገይሩ ሓሊፉ እግዚአብሔር ይመስገን ካልኣይ ድማ ናይ ዳዊት ህይወት እንተርእይና ከዓ ልክዕ ከምኡ እዩ ነይሩ ሳሙኤል ነቢ ሳሙኤል ናይ እስራኤል ፕሮፌት ዝነበረ እቲ ኣምላኽ ንዳዊት ዝረኣየሉ ነገር ስመጪው እንታይ ገይርዎ ነጊርዎ ምሽሎኒ that he is going to be the next king and the next leader of Israel, right? Late teenage years ከሎ ወይ ድማ early 20s ከሎስ ኣምላኽ ኣርእይዎ በዚ ነገር እዚ ናቱ እንታይ ምዃኑ ናቱ ፃውዒት ምዃኑ ዳሕራይ ጓሳ ኮይኑ እንዳተመላለሰ ከሎ መጀመርያ ናብ ቤት ንጉስ ዝኣተወሉ መንገድ እንታይ ነይሩ እንታይ ከገብር በገና ክሃርም ምሽሎኒ እግዚአብሔር ይመስገን ዳሕራይ ብድሕሪ ድማ ካብ በገና ምህራም ከዓ ናበይ ከይዱ armor bearer ኮይኑ ናይ ንጉስ ሳኦል ሲ ላይክ ኣፅዋሩ ዝስከም ሳኦል ናብ ኩናት ክኸይድ ከሎ ምስኡ ድሕሪኡ ዝኸይድ ኮይኑ እግዚአብሔር ይመስገን ዳሕራይ ከዓ ቀፂሉ ከዓስ ኣብ ቤት ንጉስ ድማኒ ናቱ ዝኾነ እንታይ ተዋሂቡ ኣብቲ ናይ ንጉስ ብልዒ ኣብቲ ናይ ንጉስ ቴብልስ እንታይ ገይሩ ተረኺቡ ኣብ ማእከል ንጉስን ኣብ ማእከል ደቂ ንጉስን ስናቱ ስፍራ ነይሩ ኩሉስ ላይክ ኤቭሪቲንግስ ከምዝ በቃ ስሙ ዝኸዶን ዘሎ ምሽ ይመስል ኩሉ ነገር ዳሕራይ ቀፂሉ ሳኦል ከዓ እንታይ ሂቦ ንሚካል ጓል ሂቦ ምሽ ዶኒ ሕጂ ኣብ ከምዚ ሲዝን ኣብ ከምዚ ህይወት ኩሉስ ዋው ኣምላኽ ስኽንደይ ኮን ፈትወኒ በእቲ ብነቢ ሳሙኤል ገይሩ ዝተዛረበለይ ነገር ሲ እንዳተፈፀመ ኸይድ ኣሎ ማለት እዩ ኣብ ቤት ንጉስ ኣቴ ከምዚ ኮይነ ላይክ በብደረጃ ክሪኦ ከሎ ቀፂሉ ግና እንታይ ይመፅዩ ናይ 14 ዓመት ናይ ምድረ በዳ ህይወት ይመፅዩ እንታይ ክገብር ባህሪኡ ክስራሕ ካራክተሩ ክስራሕ ማለት እዩ እግዚአብሔር ይመስገን 14 ዓመት እንታይ ገይሩ ኮለሊሉ ተሰሪዱ ሳኦል ክንደይ ሰዓት ከቀትሎ ዘይፈተነት እቲ ታሪክ ትፈልጥዎ ኢኹም ናብ ስደት ኣምሪሑ ካብቲ ዝፈልጦ ህዝቢ ካብቲ ዝፈልጦ ባህሊ ካብ ኩሉ ነገር እንታይ ገይሩ ተፈልዩ but God was building his character
أبز خلص داويد like مرجع نيرو like مغنيات እግዚአብሔር سناي فقد أملاخ مش له he gave us the will power مش مخدا نيرو like إذا كل حليفة إذا كل خمسة جراسي مخ عندها تجزأ أكوا خلوا خن سألس like تأملاخ زبالنا نجار دا عيفت أمن زجاج أو نجار يمثل مش يخون تزري أزنا برا أبايتا زخون أزنا برن أب وش دم أملاخ زحابون مخدا كون خيرون خال نيرو جن تاجرو he stayed on the lane بق أبتناتو منجد أبتناتو course تاجرو دوي لإግዚአብሔር مسجن حري دما بتمدو ساعات خا እግዚአብሔር ካስ ናብት ናይ መጨረሻ ደስኒ እንታይ ገይርዎ ኣእቲዎ እግዚአብሔር ይመስገን ስለዚህ እንታይ ይኽብለኩም ኢለ ላይክ ብህይወት እትኸድዎ ዘበለ እትሓልፍዎ ዘበለ ኩልስ እግዚአብሔር ሲሪ he is building your character ግን እስኻ ንስኽ ግና ተስተውዕሎ ዶ ኣለኻ ኣምላኽ ኣብዛ ሲዝን እዚ ክትገብርዮ ዝደለይክ ነገር ሲ ተስተውዕሎ ዶ ኣለኻ ተስተውዕልዮ ኣለኻ ዶ ንሱ ዓበ ሕቶ እግዚአብሔር ይመስገን ዮሐንስ መጥምቅ even ንሱ ገና ቅድሚ ናብ ዛምን ረዚ ኣብ መምፁ ይኸማን እግዚአብሔር ከማንስ ነብኡ ነቢ አይሜን ካህን ዘካርያስ ታገይሮ ብዛዕኡ ታገይሮ ትንቢት መጽሉ ተዛሪቦምሽ ከመይ ገይሩ ኣብዛ ኣፍታ ምንድትያስ ኣምላኽ ከም ተጥቀመሉ ዮሐንስ ምስተወለደ ግና 30 ዓመት ኣበይ ነይሩ ኣብ ምድረ በዳ ኣበረኻ ነይሩ ምሽዶኒ ንናይ 6 ወርሒ ኣገልግሎት ኣብዛ ምንርስ 30 ዓመት ታገይሩ ተዳልዩ ዋው ዝገርም ነገር እዩ ስለምንታይ ኣምላኽ ግን ብኸምዚ ዘሕልፈና ሓደ ጥቕሲ ከርእየኩም ሆነ ካብኡ ክዛረብ እግዚአብሔር ይመስገን ኣብ ቀዳማይ ጴጥሮስ ምዕራፍ 1 ከም ዝብል ቃል ኣሎ ሃሌሉያ أملاخاو بحري كاركتر بحري develop مقبر أزيو أقداس نجاري قدامي بيتروس معرف حدا كم زيلو تقص شدشتن شو عتن كم بباي اتهم فتان امنتكم بمجحد يسوع كريستوس نمسجانا سبحة كبرن بحاو خبز خلا حلاف ورقي أزيو خبيرو ما أنت خركب أنت أدلس حجي ببزح زعينو فتنا مس جههم بو أنت خد قبر إخهم يلو هاليلويا خد حقوسي إخهم يلو دايم ناس كنا ببوت التأسي أتم فتان أمناتكم by the way أب تجرني like the same مثل بر إزي أتم فتان زبل أملاخ زمر مرنا لك عكم فتنا تمرت ما هيك مستمر مركع خامش like تفلت like معرخ إنك مزفلت كان زي فلت كان إذا أملاخ زمر مرنا like معرخ إنك نحنا character develop كم زجبرنا نمر أي مالت تم فتان أمناتكم بمجحد يسوع كريستوس نمسجانا سبحة كبرن بحاوي كابز خلا حلاف ورك أزيو خبيرو ما أنت خركب أنت أدلس مع سي حجي بحدا بخلت فتنا ديلو بخنديلو ببزح زعينتو فتنا مسجوحيهم بأنت خد قبريهم يلو كتحقوسيهم يلو هاليلويا أتم فتان أمنتنا أتم فتان أمنتكي أملاخاو بحري أملاخاو كاركتر تريزيكونا أبانا develop زجبر زت الري انتي دا نت أمنتنا وانتي قبره دوية بلو قط يبلو يحزو እግዚአብሔር مسجن እግዚአብሔር يمرمري سيطان يمكن انتي زجبر سيطان يفتن temptations بلوك على እግዚአብሔር مش إذا كلت you like كم فلاليو زلنا النجار حدا قال كابزي تأسخركم حج ببزح زعينته حج مالت بناي እግዚአብሔር ساعات بناي سب ساعات ببينك على እግዚአብሔር تايلو شح عمسك كم حنت معلتي له مشان ويد ما داويت كزارب كله قال لا يكون له شح عمت هبقن من እግዚአብሔር كم ذات مالي زحلفت معلتن كم من قحليتن إني لا مزمور 9 كزارب كله سلازي بحد إيروس لايك كلتا 3 عامت كخونه قال 10 عامت كخونه قال
like 4 ዓመት ዳዊት ከሐልፍ ከሎ ኣብ ቅድሚ እግዚአብሔር ተን 4 ዓመት ከምንታይ ነይርን ልክዕ ከም ሓደ ሰዓት ነይር ኣብ ቅድሚ እግዚአብሔር 6-7 ዓመት ኣብ ቅድሚ እግዚአብሔር 15 minutes ማለት እዩ ሕጂ ኣብዚ ብናይ እግዚአብሔር ጊዜ እንታይ ዝገብር ዘሎ ዛረብ ዘሎ ሕጂ ብብዙሕ ዝዓይነቱ ፈተና እንተ ሓለፍኩም ኢሉ እግዚአብሔር ይመስገን ንምንታይ እምነትኩም ንምሕያል ኣዝዩ ኸቢሩ ካብቲ በሓዊ ካብ ዝኹላ ሓላፍ ወርቅ ኣዝዩ ኸቢሩ ምእንቲ ክርከብ ሃሌሉያ You build your character now so that you can handle the position that God is calling you to do. Ati amlakh zahabana position handle ክንገብሮ ትኾይና ካራክተር ሕጂ እንተ ክገብራሎ ዴቨሎፕ ክኾናሎ እግዚአብሔር ይመስገን By the way like ንስጋና like cast out ክንገብሮ ኣይንኽእልኒና ምሽ ስጋ ብምንታይ ዲሲፕሊን ዝኸውን ነን መዓልት እንታይ በመጓር በመስቃል ምሽኒ ዘይተሰቅለ ነገር ኩሉ ሰዓት እንታይ ዝገብር ወይ ከ ዘይተሰቅለ ነገር ዘይሞተ ነገር ኩሉ ሰዓት አይገብር ድምጽ ይገብር ዝሞተ ነገር ግን ድምጽ አይገብርኒ እግዚአብሔር ይመስገን አሜን ኣብዝኻ እንታይ ኢሉ በሓዊ ክንሓልፍ ከለና ማለት እዩ ወርቅስ ወርቅ ምዃኑ ማዓሽ ዝፍለጥ በሓዊ ከሓልፍ ከሎምሽ ኣነ ናይ ዝብዙሕ ፍልጠት ኣይነበረንን ላይክ ንኣብነት ኣብ ቸርችና ወላ ገለ መርዓ ገለ ክግበር ከሎ ላይክ ዘና ኣሕዋትና ፀቢቐን ገለ ክመፅእ ከሎን ኩሉ እቲ ወርቂ ብሓደ ዓይነ እየ ዝሪኦ ነይረ ለካ ትፈልጦ ኢኻ ላይክ ዓይናይ ሪል ዓይናይ ከዓ ዘይኮነ ምሽ ግን ኣነ ግን ኩሉ ደሰይ ብጣዕሚ ገረም ነይረ ግን ኣይኮነን ምሽ ወርቂ ምዃኑ ዝፍለጥ ብሓዊ ክሓልፍ ከሎ እዩ ኣብ ሓዊ ምስ ኣተወስ እቲ ኤሌመንት ኣይኸውን ይፈላለ ምሽኒ እቲ ኮፐር እቲ ዚንክ ገለ እንታይ ይኸውን ናብ ላዕሊ ፀብለል ይወፅእ ቅድሚ ሕጂ ኸ ነይሩ ደኣው ያ ነይሩ ኣው ግን መዓሲ ግን ከም ዘሎ ተፈሊጡ በሓዊ ምስ ሓለፈ ናተይ ናትካ ባህሪ ካራክተር ዝስራሕ በሓዊ ክንሓልፍ ከለና እዩ በሓዊ ክትሓልፍ ከለኻ ሽዑኡ ላይ ፀርፀር ዘብለካ ዘሕረቐካ ዘብለካ ገለ ኩሉ እንተኸውን እዩ ብስምዒትካ ትኸዶ ብድሌትካ ትኸዶ ብዘይ ምእዛዝ ትኸዶ ዘበለ ኩሉ እንታይ ይኸውን ይረአ ኩሉ ሰዓት ኮ ነይሩ እዩ ግን ኣምላክ ሕልፈካ ከሎ ክትሓልፍ ከለኻ ግና እንዳተጋሃደ ይመጽእ ማለት እዩ እዚ ድማ እንታይ ንምንታይ እዩ መእታን እንዳፀረና እንዳተኸላዕና መእታን ክንከይድ እሞ ነቲ ኣምላኽ ዝፀዋዓና ፃውዒት ክንገብሮ ክንፍጽሞ እግዚአብሔር ይመስገን አሜን ሕጂ ኢሉ ብሓደ ብክልተ ኣይኮነን እንታይ ዳ ብብዙሕ ዝዓይነቱ ፈተና ምስ ጎሄኹም ብኡ እንተ ክትገብሩ ኢኹም ክትሕጎሱ ኢኹም ፃውዒትና ክንፍጽም ከለና ሓጎስ እዩ ዘምጽእ ኣብ ሂወትና አሜን በዚ ምክንያቱ ድማ ሰይጣን ኩሉ ሰዓት እንታይ ዝገብር ነቲ በዚ በሓዊ ተፈቲና መእታን ካራክተርና ቢልድ ኮይኑ ኣብ ቤት ኣምላኽ ተተኺልና ፃውዒት ኣምላኽ ዝረኣየልና ነገር መእታን ንኸይነፈጽም ኩሉ ሰዓት እንታይ ዝገብር ዲስትራክት ዝገብር ነገራት ኣተክሮና ዝወስድ ነገራት ኣብ ሂወትና ኩሉ ሰዓት ዘምጽእ ጽቡቕ ዝመስል ሓሳባት sometimes like oh you know what ሓንሳብ ሕጂ በቃ ኣብ ቤቴ ኮፍ ኢለ ሓንሳብ ምስ እግዚአብሔር ጊዜ ክወስድ እየ ገለ ጽቡቕ መስል ምሽ ጽቡቕ ሓሳብ መስል ግን ቃል እግዚአብሔር ግን እንታይ እዩ ዝብል ኩሉ ሰዓት ኣበይ ክንረከብ ደሌና ኣብ ቤቱ ክንረከብ ደሌና ምሽ ነው ካብ ጊዜኻ ዝበልዕ ነገር ካብ ፎከስካ ዝወስድ ነገር እንደ ኣምጽእ ኩሉ ሰዓት መእታን እትናትካ ካራክተር ቢልድ ከይከውን መእታን ከይህነጽ ሓንሳብ ናብዚ ሓንሳብ ናፍቲ የብለካ ኣብዚ ግን እንታይ ኢሉ ብብዙሕ ፈተና ምስ ሓለፍኩም ኢሉ እቲ እምነትኩም ስንታይ ካብቲ ካብ ወርቂ ብሓላፍ ወርቂ ካብ ዝኹላዕ ሓዊ ሓሊፉ መእታን ክርከብ ኢሉ እግዚአብሔር ይመስገን ባይዘወይ ኩሉ ጽቡቕ ሓሳብ ዘበለ ኣምላኻዊ ማለት ኣይኮነን like not all good ideas are godly ideas ነዚ ንኸነስተውዕል ዝገብረና ግን ኣበዩ ላይክ ኣብቲ ቃሉ ክንምለስ ከለና ኩሉ ዝመጸልካ ኦፖርቹኒቲ ኣብ ቅድሚኻ ዝተገተረ ኦፖርቹኒቲ ኩሉስ ላይክ ናይ ኣምላኽ ዕድል ናይ ኣምላኽ ኦፖርቹኒቲ ማለት ኣይኮነን ዳዊት ክንደይ ጊዜ ኦፖርቹኒቲ ዘይመጸሉ ዕድላት ዘይመጸሉ
ንሳኦል ከጥፋአሉ ዝኽእል ምሽ ዶኒ ወላ ቶም ኣብ ከባቢኡ ዝነበሩ ቶም ንዕኡ ዝፈልጥዎ ነዊሕ ዓመታት ከመን ብሎም ካብ ኣምላኽ ክኾነሉ ኣምላኽ ይዕድል ዝህበካ ዘሎ ግን ንሱ ግና ድምፂ ኣምላኽ ዘስተውዕልን ዘለልን ስለ ዝነበረ ኣበይን መዓስን እንታይ ከም ዝገብር እንታይ ይገብር ነይሩ ፈልጥ ነይሩ እግዚአብሔር ይመስገን እዚ መዓስ ኢኻ ኩሉ ተስተውዕሎ በታ ኣምላኽ ዝበለና ነገር ክንማላለስ ከለና ስለዚ أملاك بزحلفنا زبالة بزحلفك زبالة خلص لايك እንዳስተውዓልና ባህሬዲዩ ዝስራሕ ዘሎ ባህሬዲዩ ዝዕረ ዘሎ እንዳስተውዓልና ክንማላለሳለና እግዚአብሔር ይመስገን አሜን ባይዘወይ ቃል አምላክ ኢሉ ምሽሎኒ ላይክ በኃይልን በخلتنا አይኮንም በመንታይ ዳይሉ በመንፈስ ይሉ እና بمنفس أملاك إلى نتي أبهي وثنا زلوا زتصر زقباء نجار عند تصرنا كن كألزخ على ناس منفس أملاك إجابير مسجن هاليلويا إذن نجبر أنت خوينا إذن تلنا مخ عند وسخ أنت خير كل ساعة أبت أملاك زما دبلنا علامة أبت أملاك تصوعنا تصوعت أو إن أنت نجبر عند تمال على سنان خير إجابير مسجن آمين هذا خلتنا نجار قبل يوم ناب تصولت كن كيدينا هذا حساب قرفلكم بزي challenge خجابركم صوم نزي مستي زحلة في صوم ونستمهرنا ينجار زخيس لزخونا like reflect كنجبر مثلا بأملاخ كتلا أخي بأملاخ كتلا أخ دي خاتدلي ولاس بناتك حيلي بناتك كألتي خاك توتصت تدلي أبي يوحنس كم زبل طاسي على تابي يوحنس زلا أنا كم ببايقن كلها نابلوك أسمع عرف سلستان كيدينا صارتكم نابلوك أسمع عرف سلستان دهاركم أنا يوحنس معرف حدا خوت مش أنا بلوك أسلستان من لسينا وإنجيل يوحنس معرف حدا تغسي شدوشتا كم زبل على أنت خليت التغسي نم بعد ما لوك أسمع عرف سلسته كاب تغسى حدا سقاب سلسته زلوا زيابير مسكنا من أبتا أملاخ إسرائيلكم أو تملالسو هاليلويا يوحنس معرف حدا تغسى شدوشتا كم زيلو يوحنس زسمو سبعي كاب أملاخ تالي تايجيرين تنسائلو هاليلويا نا يوحنس أوعي سكاب مني نيرو كاب أملاخ نيرو بأملاخ أنت يجيرو تلاقيه بأملاخ أنت تلاقيه بحيلة أملاخ بسلط أن أملاخ نيخا توتص أب كله تخروت زبالة دما اندافرخا بيلون دا جبرك إخات خير آمين بعلنا اندحر نيجابير نجر حليفنا نيجابير ساعات حليفنا بعلنا نوتس اندحر كوينا جنا نتبعلنا زوتس أنا النجر مأتان كنفت سمو أبتصعر إنا خناتو لا تصعرنا إنا نخيد بنيجابير تساوعت بنيجابير مدب كنوتس كلنا جنا أملاخ مستزل أخنا مسؤول ما انتي هبنا تأجاي هبنا حيلي هبنا سلطاني هبنا آمين سلازي እግዚአብሔር ብዛዕባ ዮሐንስ ክዛረብ ከሎም ታይሉ ዮሐንስ እሱም ሰባይ ካብ ኣምላኽ ተላኢኹ ተንሰኢሉ እቲ ን30 ዓመት ተዳለወሉስ ን6 ወርሒ ሚኒስትሪ ከመይ ገይሩ ላይ ካብዛ ምድዛስ ኢፌክቲቭ ከም ዝነበረ ንፈልጦ ኢና ላይ እግዚአብሔር ይመስገን በአምላክ እንታይ ገይሩ ኢሉ ተላኢኹ ኢሉ ዝገርሚ يوحنس كو أبوس كهن زكاريسي like ولا بتشعوز نبرة جيزي عند حرينيس مس عبيسنا بيك خير زقبو Bible College which is like تناي حق تمرت أب تحتي جمالي الكوينو مستوم كالوت فريسوين ناي زمان مش وزنابور مساتوس بحنسا كوينو نبي مزغرو نفت السنة كيرم ناي حق يوم تاي زقبرينو زمهارونيرم نسوقنا مستوى لدقنا أملاقنا بكديلو
نابرخا نامدرا بدا خيدون 30 عمت ካልኦት ኩላቶም ነናቶም ነገር እንዳገበሩ ኸሎ እዚ ጥቅስ ብሓንሳብ ከነንብቦ ኢና ሞንሽኦ ክንጽልይና እግዚአብሔር ይመስገን ሃሌሉያ እንታይ ዝብል ዘሎ ኣብ መወዳእቱስ ኣብቲ ኣምላኽ ዝመደበልና ጻውዒት ክንማላለስ እንተሕር ኮይና ኩሉ ሰዓት እንታይ ክንከውን ኣለና ኮንሲስተንት ክንከውን ኣለና በዚ ሕጂ ኣምላኽ ዝህበኩም ዘሎ ዘርኤኩም ዘሎ ነገር ስኡሙናት ኮኑ እግዚአብሔር ይመስገን ሓደ ነገር ንሱኬ ሓለፍና ንሱኬ ሰገርና ናብ ካልእ ስቴፕ ክንከይድ ኣይንኽእልና እግዚአብሔር ይመስገን መስርሕ እዩ ሉቃስ ምዕራፍ 3 ጥቅሲ 1 ስጋብ 3 ዘሎ ከምዚ ኢሉ ብዛዕባ ዮሐንስ ሸው ክንጽልይና እግዚአብሔር ይመስገን ሃሌሉያ أمبل 15 ዓመቱ ንግዝኣት ቄሳር ጢቤርዮስ ጶንጢዮስ ጲላጦስ ኣብ ይሁዳ ተሸይሙ ኸሎ ሄሮዶስ በዓል 40 ሽመት ድማ ኣብ ገሊላ ፊልጶስ ሓው በዓል 40 ሽመት ውን ኣብ ኢጡርያን ኣብ ሃገር ጥራኮኒስትን ልሳንያስ በዓል 40 ሽመት ኣብ አቢሌኔ ተሸይሞም ከለው ሃሌሉያ ሊቃውንት ካህናቱን ሃናን ቀያፋን ከለው ቃል አምላኽ ናብ ዮሐንስ ወዲ ዘካርያስ አበረኻ እንታይ ገበረ መጽ ነዞም ኩላቶም ዘሊሉ ስመጽዩ ነዞም ኩላቶም አስማት ክጽዋዕ ዳእሞ ንምንታይ ዳኣልዩ ናይቲ ሽዑ ጊዜ ዝነበሩ ኢንፍሉዌንሻል ፒፕል ላይክ ጸለውት ናይቲ ኮሚኒቲ ናይቲ ሃገር እዚኣቶም እዮም ነይሮም بحجز تمهرو أفتي government levels نبارو توم كالوك أنت كهنات لقاونت كهنات زنبارو إذا أتوم كلاتهم كلاويل الإجزيابير هاليلويا نيجزيابير علامة نيجزيابير أجند أفتي جزيتي أفتي سيزنتي ودا أملاق زمات الله من قد زتأرق أفتش عجزي قال أملاق نزوم كلاتهم سيجروسنا من متيلو ሃሌሉያ ቃል አምላኽ ናብ ዮሐንስ ወዲ ዘካርያስ አበረኻ እንታይ ገበረይሉ መጸ ኢሉ እግዚአብሔር ይመስገን በቲ ዝመጸሉ ቃል ድማ ዮሐንስ ከገልግል ከሎ ድማኒ በስልጣን የገልግል ነይሩ በአውቶሪቲ የገልግል ነይሩ ኣብታ አምላኽ ዝሃበካ ጻውዒት ክትኮን ይኸለኺ እግዚአብሔር ንዑ ዘኽእል ጸጋ ንዑ ዘኽእል ስልጣን ድማ እንታይ ይገብር ይለእኽ እግዚአብሔር ይመስገን አሜን በቀዳማይ ብሎኩም ነይረ ላይክ ኣብ ቤት አምላኽ ክኸውን ይኽእል ኣብ ሳይንስ ሜዲሲን ክኸውን ይኽእል ኣብ ዝተፈላለዩ ኣብ ቢዝነስ ኤሪያ ኣብ ዝኾነ ይኹን ኤሪያ ክኸውን ይኽእል ኣብቲ አምላኽ ዝጸዋዓኩም ኣኡ ክትኮኑ ከለኹም እግዚአብሔር ድማ ናኡ ድማ ጸግኡ ይልእኽ ሃሌሉያ ቃል አምላኽ ናብ ዮሐንስ ወዲ ዘካርያስ ኣብ በረኻ እንታይ ገበረ ኢሉ መጸ ኢሉ ስለዚ أملاك ديخا تلاقي كخت وتصل تدلي ولاس بناتك حيلن كلتن يوحنس نتايلو يوحنس سمسا بايكاو أملاك تلاقي كم تاي جبريل تنسألو جابير مسكن هاليلويا كنت صلينا كلاتنا هاليلويا انتخيلنا كابزلنا يدويلنا جابير مسكن هاليلويا أبينا سيزنا هيوت كأخذ خالومي هاليلويا نتأملق إسرائيل كنجر نتأملق إسرائيل كنجر كتفت سمي هاليلويا حيل أملق متان تقبل هاليلويا أمنك جابر جزي أمنك جابر ساعات دوم بال هاليلويا بزلوم أملاخ زحلفك زلو جزي مسرح هاليلويا بحاول تخلي كامتان كتحلفي هاليلويا أنت أملاخه وبحري زبل متان أباي كجلت هاليلويا
ሃሌሉያ ብኡክን ማላለስ እንዳስተውዓልና ክንከይድ ሃሌሉያ እግዚአብሔር እንትና ከኸፍቶ ንጸልይ ሃሌሉያ ሃሌሉያ ኣብ ዘመን ህይወትኩም ኣብ ዘመን ህይወትና ክንከስሮ ዘይግባአና ነገር እንተሎ ናይ እግዚአብሔር ሰዓት ናይ እግዚአብሔር ሃሌሉያ ሲዝን ኣብ ህይወትና መፍላጥ ሃሌሉያ معسنا أتو معسنا واتسألنا فلتكن كون هاليلويا ماكرا دولا شاك ريبيجي ديبوس هاليلويا تخلنا جيابي رب هاليلويا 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 كلاكرودينا ما شاكرودي لا ربايا بمنفس مدل دالك خون بتبا مملأك خوننا تسقى أملاخون أبانا كنبر أبانا كمالالس هاليلويا هاليلويا إذك خوناتنا عجاز كانت تسألك جابير المسجد هاليلويا دوم بال كخونالنا هاليلويا فوكس الكن كون هاليلويا بزمت نفاس نابت نبل زي كونس دويلنا بيت أملاخ تتخيلنا هاليلويا نحسب أملاخ نمخر أملاخ النفس ممكن كون هاليلويا هاليلويا أملاخ نتتصوعك نجر ترايب أجوز لك حيلوز لك هاليلويا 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 رابا شاكرا دولا رابا ديلا رابا غانا ماكريدي ليريبويا ريبا كليري بيجي ليريبوس نتسأل هاليلويا كنستوعلو هاليلويا كنلاليو هاليلويا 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 نجيابير جيزي نجيابير ساعات متان كين خسرو هاليلويا بمستوعل كنا مالالس هاليلويا ماتشوريتي زمت بتصحنا زمت عدم بموسى هيكونن هاليلويا أم إزاز أبسميت دموغان هاليلويا أفقد أملاخ أم فتسام أو يتبسلت زلو እግዚአብሔር ይመስገን هاليلويا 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 كاب حسب أملاك كاب مخرى أملاك كاب ناتو مسرح زوت أرنا زبلا خلو دمتات هاليلويا تصد اندابلنا هاليلويا تخرتنا كاب زوت زبلا نقرات كل هاليلويا تصد اندابلنا هاليلويا بيتو خنتكال هاليلويا أبسفرانا دوك نبل هاليلويا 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 جيك رابا دالا رابا ديلا رابا هاليلويا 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 لومي بسمعنا قال اسكتشالي هاليلويا ببزح فتنا كو انت حلو اتناتكم تناتنا بحر كرات كم بحاو تخولي اخوات هاليلويا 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 ويتامن فاسكدوش
ሳብዚ ጉባኤ ተመላለስ ሳብዚ ጉባኤ ተመላለስ ሳብዚ ጉባኤ ተመላለስ ሳብዚ ጉባኤ ወብሩኽ መንፈስ ቅዱስ ወብሩኽ መንፈስ ቅዱስ ወንነኒ ኩልንትናይ ወንነኒ ኩልንትናይ ወንነኒ ኩልንትናይ ወንነኒ ኩልንትናይ ወብሩኽ መንፈስ ቅዱስ ወብሩኽ መንፈስ ቅዱስ ከይተንከፍካኒ ከይዳሰስካኒ ከቶ ይምለስን ናብ ዝመጻኽዎ ምህካፍካዩ ምድሳስካዩ ነፍሰይ ትደልዩ ተንክፈኒ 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 ሕለፈኒ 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 ከይተንከፍካኒ ከይዳሰስካኒ ከቶ ይትስእን ካብ ዝወደክዎ ምትንካፍካዩ ምድሳስካዩ ነፍሰይ ትደልዩ ተንክፈኒ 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 ሕለፈኒ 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 ተመላለስ ሳብዚ ጉባኤ ተመላለስ ሳብዚ ጉባኤ ተመላለስ ሳብዚ ጉባኤ ተመላለስ ሳብዚ ጉባኤ ወብሩኽ መንፈስ ቅዱስ ወብሩኽ መንፈስ ቅዱስ ወብሩኽ መንፈስ ቅዱስ ወብሩኽ መንፈስ ቅዱስ ወንነኒ ኩልንትናይ ወንነኒ ኩልንትናይ ምለኸኒ ንኩልንትናይ ምለኸኒ ንኩልንትና አቦ ወብሩኽ መንፈስ ቅዱስ ወብሩኽ መንፈስ ቅዱስ ወብሩኽ መንፈስ ቅዱስ ወብሩኽ መንፈስ ቅዱስ አይተንከፍካኒ ከይዳሰስካኒ ከቶ ይምለስን ናብ ዝመጻኽዎ ምትንካፍካዩ ምድሳስካዩ
نفسي تداليو قد أترني مرحاني أصنعني ملخني قد أترني مرحاني أصنعني دقفني هاليلويا هاليلويا يسوس غويتاي تخم قال زهونه እግዚአብሔር ሕጅሃ በቃል ገይሩ ስለዘበጽሐና ይባረክ እንታይ ዝብል ቃል አምላክ ከምቲ ዝናም ንምድር ዘጠልል ይልዎ ቃሌካ ብኾንቱ እንታይ ይግበርኒ ይልዎ ኣይምለስን ይልዎ ሕጅሃ ከምኡ ስለዝገበረልና ይባረክ እግዚአብሔር በቃሉ ገይሩ ክረድአና ከበጽሐናን መገድናውን ዳይሬክሽን ከትሕዞ ስለዝፈተወ ይባረክ እግዚአብሔር አብዘበና ከይንዕሹ ስለዝረዳካና ተባረክ እግዚአብሔር አምላክ ክንተግህ ምትጋውን ታራና መሆኑ ስለዘፍለጥካና ተባረክ እግዚአብሔር ታራናን ስለዘሎ እግዚአብሔር በሰዓ ዝብታራና ክትባረከና እንጸልለና ከምቲ አብ ቆሎሴ በቃ በፍልጠት ወደ አምላክ እናዓበኹም ይዝበሉ ሕጁን በፍልጠት ክንዓቢ ስለዝፈተኻ ተባረክ እግዚአብሔር ዓመታትና ስኻኽበረሉ ዓመታትና በፍልጠትን በምርዳእን ክንከዶ ብሽም ኢየሱስ ንጸልለና እግዚአብሔር ድንቁርና ዘበለ ካብ ህዝብኻ ይወቃ ብሽም ኢየሱስ ፍረ ዘይብሉ ይኹን ብላለና ካብ ሰዓት ግን በፍልጠት ክትባረኸና ጻድቅ ባሪያ በፍልጠት ክናገፊ ከም ዝበልካ በፍልጠት ተናግፈና ስለዘለኻ ተባረኽ እግዚአብሔር አብዘበና ካህናት ስለንኸውን ድንቁርናውን ደው ስለዘይብለና ንባረኸካልና ምስ ድንቁርና ስለዘፈላለኻና በሰዓት ተባረኽን ብላለና እግዚአብሔር ምፍልላይ ስለዝገበርካ ተባረኽ ሕጁን እግዚአብሔር ንኾዶ ዘበለ መገድና ዘበለ በፍልጠትን በምርዳን በመብራህ መንፈስካ ስለዝኾነ ንባረኸካልና እግዚአብሔር ካባኻ ስለተማሃርና ተባረኽ ሕጁን ስለትምህረና ተባረኽ እግዚአብሔር ሙጻና ምእታውና ማዓታትና ኩሉ ብሽም ኢየሱስ ይባረኽ እግዚአብሔር ዝተረፈ ዓመታትኩም ኩሉ ብሽም ኢየሱስ ተባረኸን ደዝ በለን ክኾን በኢየሱስም ንጸልለና ስለ ሁሉ ነገር ተባረኽ አሜን